ዝኸበርኩምን ዝኸበርክንን ተኸታተልቲ ሆርን ኦፍ ኣፍሪካ ቲቪ፣ ከመይ ቀኒኹም? ናይ ሎሚ መደብና ሳልሳይ ክፋል ብዛዕባ ፕሮፌሰር ጀላለዲን መሓመድ ሳልሕ። ፕሮፌሰር ጀላለዲን ኣቦ መንበር ቤት ምኽሪ ናይ ራቢጠት ዑለማ ሙስሊሚ ኤሪትርያ ትበሃል፣ ብዓረብ ማሕበር ምሁራን እስላም ኤሪትርያ ዝበሃል፣ ብትግርኛ ከዓ። ብዛዕባኡ ሎሚ ንእሽቶ መደብ ንክገብር ተዳልየ ኣለኹ። ቅድሚ 3-4 ወርሒ እቲ ምንቅስቃሳት ናይ ዶክተር ጀላል፣ ብፍላይ ከዓ ኣብ ዝሓለፈ ወርሒ ኣብ ቱርኪ ምስ ረኣኹ፣ ቀደም ሸለል ኢለዮ ነይረ። ብዛዕባ ናይ ራቢጠት ዑለማ ሙስሊሚ ኤሪትርያ ብዙሕ ብቋንቋ ዓረብ ብዙሕ ፅሒፈ ነይረ። ካብ ዝተፈላለየ ቦታ ኣብ ኤርትራውያን ዝርጋሐ ዘለዎም ኣብ ዓለም፣ ብፍላይ ከዓ ኣብ ሳውዲ ኣረቢያ፣ ኣብ ሱዳን፣ ኣብ ኩዌት ዘለዉ ተሰኪፎም፣ ማለት እዚ ትፅሕፎ ዘለኻ ስምዒት ከይፈጥር ወይ ይፈጥር ኣሎ። እቲ ቀደም ዝሓለፈ ናይ 60ታት ወይ ኣብቲ ናይ ጉባኤ ኣዶብሓ ከሎ እቲ ግዜ ማእሰርቲ ወይ ምቕታል ቅያደ ልዓማ ግፍዕታት ትፍፅሞ ዝነበረት ኣብኡታት ትመልሰና ኣለኻ። እዚ መንእሰይሲ ንመፃኢ ብዛዕባኡ መደባት እንተነቕርበሎም ይሓይሽ ዝብል ብዙሕ ፅሑፋት ወይ ከዓ ብቐረባ ዝፈልጦም ደዊሎም ይምዕዱኒ ነይሮም። ግና ኣብቲኣ መዓልቲ ወይ ከዓ ዕለት 17 1921 ብፃይ ኣልኣሚን መሓመድ ስዒድ ክስዋእ ከሎ፣ እዚ ማለት ሕጂ ዓመት ቀሪብና ኣሎና፣ ዓመት ክንብል፣ ሓንቲ ኣርቲክል ብቋንቋ ዓረብ ኣብዚኦም ናይ ዛግር ትበሃል ኣላ፣ ኣብ ኢትዮጵያ ትወፅእ ነይራ፣ ዛግር ኒውስ ኤጀንሲ፣ እዚኦም ተቃወምቲ ኢና ዝብሉ ኣብ ኢትዮጵያ ዝነበሩ ዘውፅእዎ ፅሑፍ ኣብኡታት፣ ማለት ምስኡ ቃለ መሕተት ገይሮም ኣብቲኣ መዓልቲ ልክዕ ዕለት 19 ወርሒ 11 ኖቨምበር 1921 ቃለ መሕተት ምስ ገበሩ ምስ ዶክተር ጀላለዲን፣ ፕሮፌሰር ጀላለዲን ምስኡ ምስ ገበሩ ሽዑ ናይ ብሓቂ ተሳቅየ። ግና ቅድሚ ዓመት ሕጂ እንተፅሕፍ ናይ ስምዒት እዩ ምተባሃለ ነይሩ። ህድእ ኢልካ ማለት ክትሪኦ ከለካ እቲ ጉዳይ ፅቡቅ እዩ። ሕጂ ብሓባር እንታይ ፅሒፉ፣ እቲኦም ዓረብ ዘንብቡ ባዕልኩም ሃሰስ ኢልኩም ክትረክቦ ትኽእሉ ኢኹም። እቲ ታይትል ኣብቲ ጉግል እንተሂብካ ክወፅእ እዩ። ኣብዚኣ ስእሊ እዚኣ እቲ ላዕሊ የማን ተጠቂዑ ዘሎ ዶክተር ጀላለዲን መሓመድ ሳልሕ ይበሃል። እዚ ከዓ ሕጂ ከም ኣቦ መንበር ቤት ምኽሪ ናይዚኦም ማሕበር ምሁራን እስላም ኤሪትርያ ዝበሃል ንሱ እዩ። መስራቲ ከዓ ናይቲ ማሕበር። ያኒ እዚ ኣርቲክል ብቋንቋ ዓረብ ኣብ 2021 ከንብብ ከለኹ ድሮ ሕጂ ማለት ዓመትን ገለ ሓሊፉ። ኣነ ከምዚ ዓይነት ምሁር ልዕሊ 20 መፃሕፍቲ ዝፀሓፈ፣ ኣብ ገለ መስራቲ ናይ ገለ ልዕሊ 20 ትካላት ዝተፈላለየ ናይ ሳይንቲስት ናይ ገለ መለ ዝመስረተ ሰብ ካብቲ ሕማም ናይ ጉባኤ ኣዶብሓ ኣይጠዓየን ኢለ ማለት ሓሲበ ሽዑ። ኣቀራርባ ናቱ ከዓ ከም ሓደ ናይ ምሁር፣ ሓደ ተጋዳላይ ከም ብፃይ ኣልኣሚን መሓመድ ስዒድ ክስዋእ ከሎ ሓንቲ ክትብላ ትኽእል፣ እስላማይ እንተኾንካ ኣላ የርሓሙ ትብል፣ መንግስቲ ሰማይ የዋርሱ። ዋላ እኳ ምስኡ ፍልሊ ናይ ሓሳብ ይሃሉኻ፣ ክስዋእ ከሎ ሓደ ሰብ ንስኻ ማለት ክትፀርፎ ወይ ከዓ ማለት እዚ እንኳዕ ጠፊኡልና እንታይ ከድና ትብል እንተኾንካ እዚ ናይ ኣነ ሕጂ ብዛዕባ ንምንታይ ከምዚ ተዛሪቡ እንታይ ተዛሪቡ እዚ ሕጂ ክደግሞ ኣይኮንኩን። ሓቆም ከዓ እቲኦም ማለት ፀሓፉለይ ስምዒት ንኸይፈጥር። ግና ሓንቲ ክብላ ዝደሊ መን እዩ ዶክተር ጀላለዲን ጥራይ ማለት ሕጂ ከምቲ ዝሓለፈ ሰሙን ብዛዕባ ፕሮፌሰር በረኸት ሃብተስላሴ ዝገበርኮ ምሁር እዩ። ናቱ ቢዮግራፊ ከዓ ገልፅ ከይተፃረፍካ ማለት ብጀርመን ሳክልሽ ይብሉ። ሳክልሽ ማለት ዶብካ ኩሉ ሻብ ክትዛረብ ከለካ ማለት ናይ ስምዒት ወይ ናትካ ፅልኢ ኣይተሓውሰሉ ዝብል እዩ። ዶክተር ጀላለዲን መሓመድ ሳልሕ ሕጂ ከም መእተዊ ንእሽተ ኣርቲክል ብቋንቋ ትግርኛ ኣብቲ ፌስቡክ ፅሒፈ ነይረ። ብንእስነቱ ወዲ 10 ዓመት ይኹን 12 ዓመት በቲ ንሱ ዝገልፆ ቢዮግራፊ ብኡ ተመርኪሰ ዝዛረብ ኣለኹ። ሕጂ ካብ ኤርትርያ ሲ ኣቦኡ ናይ ምሁር ነይሩ፣ ዓለም ይበሃል፣ ማለት ካብቲኦም ምሁራት፣ ወይ ከዓ ንእሽተይ መስጊድ ነይራቶ ናይ ሃይማኖት የምህር ነይሩ። ኣብቲ ገዛ ከዓ ስለ ዝዓበየ ንሱ ብዙሕ ማለት ኣተዓባብያ ናቱ ናይዚ ናይ እስላሚክ ቪዥን ነይርዎ። እዚ ንዕኡ ፅቡቅ እዩ። ግና ኣቦኡ ሲ ስኮላርሺፕ ረኪቡሉ ንሳውዲ ኣረቢያ ተሰዲዱ ማለት ብንእስነቱ። ኣብኡ ኩሉ እቲ ትምህርቲ ወዲኡ ክሳብ ዩኒቨርሲቲ ናይ ኣልመዲና ኣልሙነወራ ትበሃል ኣብ ሳውዲ ኣረቢያ ዘላን ኣልጃምዓ ኣልእስላሚያ ናይ እስላሚክ ዩኒቨርሲቲ ኣብኣ ተማሂሩ፣ ትምህርቲ ዩኒቨርሲቲ ወዲኡ ዳሕራ ከዓ ዶክተሬት ገይሩ ክሳብ ማለት ኣብኡ ተመሪቁ ዳሕራይ ናይ ፕሮፌሰር ስራሕ ኣብ ዩኒቨርሲቲ ናይ ናይፍ ኣብኡ ከዓ ሰሪሑ። እዚኣ ፕሮፌሰር ናይ ናይፍ ዩኒቨርሲቲ ናይ ፀጥታ ዲፓርትሜንት እሱ ብዙሕ መፃሕፍቲ እቲ ዶክተሬት ናቱ ከዓ ብዛዕባ ሺዓ ስለ ዝፀሓፋ ናይቲ ቪዥን ናይ ወይቲ ኣብ ኢራን ዘሎ መርሕነት ይኹን ታሪክ ናቶም እንታይ ይመስል ብዛዕባኡ ስለ ዝገበረ ማለት እዚኣ ስራሕ ተዋሂባቶ። ግን ንሱ ኣይኮነን ንዓይ ዝዛረበኒ ዘሎ። እዚኦም ራቢጠት ዑለማ ኣልሙስሊሚን ትበሃል ወይ ከዓ እዚኦም ናይ ስኮላርስ ኣሶሲዬሽን ናይ እስላም ትበሃል ናይ ኤርትርያ ተባሂላ ኣብ መደበራ ከዓ ወይ እቲኣ ቦታ እተመስረተትላ ኣብ ቱርኪ እዮም፣ ኣብ እስጣንቡል እዮም መደበር ናቶም። ቤት ፅሕፈት ከፊቶም ኣባልነት ከዓ ወሲዶም ብዚኣ ሽም እዚኣ ምስ መስረትዋ ኣብቲ ናይ ማሕበር ምሁራን ናይ እስላሚክ ኣሶሲዬሽንስ ዘለዉ ኩሎም ኣብ ዓለም ኣብቲ ናይ ዓረብ ወርልድ ዘለዉ ኣብኡ ከዓ ኣባልነት ተዋሂቦም ኣብኡ እዮም ዝሳተፉ። እቲ ቀንዲ ሕጂ ሽም ኤርትርያ ሲ ጥራይ ብካልእ ሽም ክኣትዋ ኣይኽእሉን። ሱዳን ኣለዉ ባዕሎም፣ ዋላ ፓስፖርት ናይ ሱዳን ሒዝካ ሕጂ ንስኻ ሱዳን ወኪል ኢልካ ብኡ ክትኣቱ ኣይትኽእልን። እቲኣ ቦታ ንሕና ኣብኡ ስለ ዘየሎና ንሶም ሽም ኤርትርያ ተጠቂሞም ኣብኣ ኣትዮም ኣባልነት ወሲዶም። እንታይ እቲ ዕላማ ናይዚ ናይ ራቢጠት ዑለማ ወይ ከዓ እዚኣ ማሕበር ምሁራን እስላም ኤርትርያ ዝበሃል ዘሎ እንታይ እቲ ዕላማኦም? ኣነ ሕጂ ኣብቲኣ ንእሽተይ ከም መእተዊ ገይረ ብቋንቋ ትግርኛ ዝፀሓፍኳ እዚኦም ማለት ከምቲ ኩሉ ሻብ ንብሎ ካልእ ገጽ ናይ ሓንቲ ባጤራ፣ እዚኣ ባጤራ ከዓ ኣጋዝያን እያ። ሓደ ወገን እቲኣ ባጤራ እዚኣ ናይ ኣጋዝያን ዝብላ ዘለኹ፣ ካልእ ወገን እዚኦም ኣለዉ። እዚኦም ራቢጠት ኣልሙስሊሚን ልክዕ በተሓሳስባ ናቶም እዚኦም ኣጋዝያን ዘቕርብዎ ዘለዉ ሓሳብ ናቶም ቪዥን ጥራይ እዚኣ ሃገር ናይ ክርስትያን እያ፣ ናይ ትግርኛ እያ፣ ገለመለ ዝብሉ እዚኦም ከዓ ልክዕ ካልእ ቪዥን። እዚኣ ሃገር ናይ እስላም እያ፣ ወይ ከዓ ንእስላም ንመጻኢ ከዓ ሃገር እስላም ክትኸውን ኣለዋ ዝብል እዚ ኩሉ ብክልተ ሸነኽ ክትሪኦ ከለኻ ኣይፈላለን እዩ ተተሓሳስባ ናቶም። ሕጂ እንታይ እቲ ንምንታይ የቕርቦ ኣለኹ እቲ ዘረባ ዝብል ብዙሕ ሰብ ኣይሰኣንን እዩ። እታ መዓልቲ ብጻይ ኣልኣሚን ዝተሰውኣላ ሓንቲ ኣርቲክል ኣብ ናይ ዛጅር ትበሃል ኒውስ ኤጀንሲ፣ እዚኦም ተቃወምቲ ኢና ኢሎም ኣብ ኢትዮጵያ ዝነብሩ ዝነበሩ፣ እሱ ከዓ ኣባል ናቶም ስለ ዝኾነ ኣብኣ እቲኣ መዓልቲ ኣልኣሚን ተሰውኣላ ዝፀሓፎ ኣነ ናይ ብሓቂ ደጊምና ከዓ ክንርእያ እዚኣ ስእሊ፣ ፎቶ ናምበር 1 ፕሊዝ። ኣብዚ ስእሊ እዚ እንታይ ፅሒፉ፣ እንታይ ኢሉ? ሕጂ ንዕኡ ዘይኮነስ ሓደ ሰብ ክስዋእ ከሎ ከምቲ ዝበልክዎ ማለት መንግስቲ ሰማይ ዋሪስካ ኢላ ትሓልፍ። ግና ንሱ በቲ ቋንቋ ዓረብ ዘቕረቦ ቢዮግራፊ ናይ ኣልኣሚን ንሱ ዝገለፆ ዘስካሕክሕ እዩ። እዚ ማለት እቲ ሕማም ኣብ 60ታት ብፍላይ ከዓ ኣብቲ ናይ ኣዶባሓ ጉባኤ ዝተገበረላ መዓልቲ ቀዳማይቲ ኣኸባ ናይ ቅያዳ ልዓማ፣ ኣነ ኣባል ናይ ቅያዳ ልዓማ ስለ ዝነበርኩ ዝሰማዕክዎ ዘረባ ኣብዚ ድሕሪ 53 ዓመት ደጊምዎ ከዓ ፅልኢ፣ ፅልኢ ከዓ ኣብ ሓንቲ ወገን ዘተኮረ። ቀደም ኣባላት ካብ ውሱን ከባቢ ክኣስሩ ከለዉ ክጠፍኡ ኣለዎም ዝብል ማለት ዕላማ። እዚ ከዓ ልክዕ ድሕሪ 53 ብዕድመ ከዓ ንሱ ኣርኪብሉ ይኸውን፣ ካድር ናቶም ክኸውን ይኽእል እዩ። ኣብቲ ግዜ ንእሽቶ ኣይኮነን። ደጊምዎ ከዓ ሕጂ እኳዕ ጠፊኡ። እዚኦም እኳ እዮም ማለት ንህዝባዊ ግንባር ዝሓየሉ፣ እዚኦም እኳ እዮም ንእስያስ ዝሓየሉ ዝብል ዘረባታት ክዛረብ ከሎ፣ ሕጂ ከዓ ኣባ ጅጎ በፂሑ ስለ ዘሎ ኣብኡ ማለት ንሱ ሕሳብ ኣለዎ ገለ ዝብል። ኣነ ሕጂ ብዛዕባኡ ዓመት ክርሳዕ ኣይከኣልኩ። ሓደ ሙሉእ ዕድሚኡ ኣብ ገድሊ፣ እታ መዓልቲ ከዓ ተሰለፍናላ 1969፣ 65 ካብ ሳዑዲ ኣረቢያ ካብ ጅዳ ተበጊስና ብሓባር ኣነ ብፃይ ኣልኣሚን፣ ስዉእ ብፃይ ኣልኣሚን። ኣልኣሚን ካብኣ ኣይወፅን። ክሳብ እቲኣ መዓልቲ እተሰዋኣላ ኣብ ኣገልግሎት ናይ ህዝቢ ኤርትራ ኣብኣ። ኣነ ከዓ ኣጋጣሚ ናይ ሕማም ይኹን ናይ ካልእ ከዓ ፀገማት ስለ ዝነበረኒ ማለት ወፂኤ ኣብ ዲያስፖራ ግና ዓዲ ኣይረሳዕኩን ብሓባር። ትርክብ ናተይ ከዓ ምስ ኣልኣሚን ይኹን ምስ ብፆተይ ኣይቋረፅን። ዋላ ሽሕ እኳ ንርእይቶ ፈላለ ይኸውን፣ ኣብቲ ግዜ ናይ ምሕዝነት ምስ ወያነ ስለ ዝገበሩ ገለ መለ ብዙሓት ካልእ ርእይቶ ስለ ዝነበረኒ ብፅሑፋት ከዓ ገልፆ ስለ ዝነበርኩ ግና እቲ ጉዳይ ሃገር እቲ ሕልሚ ዳግማይ ከመይ ጌርካ ትሃንፃ፣ ሓድነት ኤርትራ ከመይ ገይሩ ይብርትዕ ኢልካ ትሰርሓሉ ነርና ብሓባር። እዚ ግና ካብ ንእስነቱ ዝኽሕዶ ሰብ የለን። ኤርትራዊ ከም ምዃኑ ስድርኡ ከዓ መበቆሎም ኤርትራ ስለ ዝኾነ ብንእስነቱ ግና ሕጂ እዚ ኤርትርያ ክብል ከሎ፣ እቲ ሕቶ መሰሉ እዩ ከም ኤርትራዊ ክዛረብ፣ መሰሉ እዩ ከዓ ብዛዕባ ኤርትራ ክዛረብ። ግና እቲ ኣብ ሓንጎሉ ዘሎ ናይ ፅልኢ ንክዝርግሕ ዝገብሮ ዝነበረ ሓደ ከዓ ኣነ ከም ሰበይ ኩሉ እቲ ሰሚናራት ዝገብሮ ዝነበረ ዕዘቦ ነይረ። ሓደ ካብቲኦም ሰሚናራት ሕጂ ክልተ ሰሚናር ኣሎ። ሓንቲ ሕጂ ቅድሚ 3 4 ዓመት ክትኸውን ትኽእል እያ፣ ኣብ ቀጠር ኣብ ዶሓ ዝገበሮ ብሓባር ንረኣዮ እሞ ዳሕራይ ብዛዕባ እንታይ ይዛረብ ነይሩ ከዓ ናይ ሕጂ ኣይክትርጉምን እየ። ጥራይ ማለት ክንርእዮ እቲ ስእሊ እንታይ ይመስል፣ እንታይ እቲ ከዓ ዕላማ ናይቲ እሱ ዘቕርቦ ዝነበረ ኢለ። ቪድዮ ናምበር 1 ፕሊዝ። بسم الله الرحمن الرحيم. حضرات الضيوف الأكارم، يرحب بكم منتدى العلاقات العربية والدولية بالدوحة في هذه الندوة التي ينظمها ضمن برنامج المنتدى الثقافي. ندوتنا هذه الليلة تسلط الضوء على ثقافة المجتمع الأريتري وتحديات الوحدة الوطنية. ضيفنا لهذه الليلة هو الدكتور جلال الدين محمد صالح، وهو باحث أريتري ورئيس المنتدى الثقافي الأريتري. له عدة إصدارات علمية، من أبرزها الحبشة والبجا، الحركة الإسلامية الأريترية والعمل السياسي، الإرهاب الفكري أشكاله وممارساته، ولاية الفقيه وإشكالية السلطة في الفقه الشيعي، القيم الموجهة للسياسة الجنائية ومشكلاتها المعاصرة. يتفضل الضيف مشكورا لإلقاء محاضرته، ونجدد الترحيب بكم. بسم الله الرحمن الرحيم. السلام عليكم ورحمة الله تعالى وبركاته. إنها لفرصة سعيدة أن نلتقي في هذه الأمسية المباركة بإذن الله حول قضية ثقافية تتعلق بالمجتمع الإريتري وتحدياته الوطنية. وأنا أرحب بكم وأشكركم على مشاركتكم هذه الندوة. لا يفوتني أن أشكر منتدى العلاقات العربية الدولية الذي أتاح لي هذه الفرصة ومكنني من اللقاء بكم وبهذه الوجوه الكريمة. فشكرا لكم مرة ثانية على حضوركم، وشكرا للأخوات اللائي يشاركننا هذا اللقاء، وأتمنى لي ولهن ولكم السعادة والتوفيق في حياتكم. الموضوع الذي سأتحدث عنه، كما تفضل أخي المقدم، هو بعنوان ثقافة المجتمع الإريتري وتحديات الوحدة الوطنية. الثقافة مؤثر أساس في نمو المجتمعات وتطورها، وجزء أصيل في نشأتها وتكوينها وتحولاتها السياسية والاقتصادية، إذ لا يمكن أن نتخيل مجتمعا ما مهما كان من غير ثقافة يقوم عليها ويتأسس بها. ሕራይ፣ እቲ ሴሚናር ኣብ ዶሓ ዝተኻየደ፣ ሕጂ ኣስተምህሮ ንክህብ ተዓዲሙ ከዓ ንሱ ኣብ ሳውዲ ኣረቢያ ነይሩ። ኣብኡ መፂኡ እቲ ኣስተምህሮ ብዛዕባ ባህሊ ኤርትራን ብድሆታት ንሃገራዊ ሓድነት ኤርትርያ እንታይ ይመስል ዝብል ተዛሪቡ። ሕጂ ኦኬ፣ ፅቡቅ እዩ ማለት፣ ሕጂ ከም ቲዮሪ ክተቕርቦ ከለካ። ግና ሓደ ወዲ 9 ዓመት ካብ ኤርትራ ዝወፀ፣ ዋላ ኣብቲ ሕብረተሰብ ዝነብረሉ ዝነበረ ቦታ ኣለዉ፣ ኮሙኒቲ ኣለዉ፣ ኣብኡ ከዓ ብዙሕ ማለት ተመክሮ ክቀስም ይኽእል እዩ። ግና ባህሊ ክዛረብ መሰሉ እዩ። ኣብቲ ሴሚናር ዘቕርቦ ዝነበረ ብቋንቋ ዓረብ ትንታኔታት ይህብ ነይሩ፣ ታሪኻዊ እንታይ ይመስል ነይሩ፣ እንታይ ከዓ ተቐይሩ ዝብል። ግና እቲኣ ንዓይ ሕጂ ኣብቲ ሴሚናር ናቱ ወይ ኣስተምህሮ ንሱ ዝሃቦ ክሰምዕ ከለኹ ኮንትራዳክሽን ዝበሃል ኣሎ። እቲ ሕጂ ንስኻ ብዛዕባ ብድሆታት ናይ ሓድነት ህዝቢ ኤርትራ ክትዛረብ ከለኻ፣ እቲ ተግባር ናቱ እንታይ ይመስል ከዓ፣ ሓደ ብሓድነት ህዝቢ ኤርትራ ክዛረብ ከሎ ንስኻ ዋን ወይ ሓንቲ መንገዲ ፀሪግካ፣ ሕጂ ከምዚ ሕጂ ዝገብሮ ዘሎ ሓንቲ ማሕበር ናይ ምሁራን እስላም ኤርትራውያን ኢልካ ክትምስርት ከለኻ፣ እዚ ማለት ፅቡቅ እዩ፣ ክገብሮ ከዓ መሰሉ እዩ። ግና ትፈልጥ ኢኻ ማለት፣ ሕጂ ንሕና ኩሉ ሻዕ ክንዛረብ ከለና ኤርትርያ ሲ ክልተ ሃይማኖት ኣለውና፣ ትሽዓተ ብሄር ኣለውና። እዚ ከ ንሱ ኣይፈልጦም ማለት ኣይኮነን፣ ካባይ ንላዕሊ ይፈልጦ እዩ። እንታይ ዝዓለመ እዩ ንስኻ ሕጂ ከምዚኣ ሕጂ ኣነ ኩላ ዝብላ ዘለኹ፣ እዚኦም ካሊእ ገፅ ናይቲኣ ባጤራ፣ ናይ ሓንቲ ባጤራ ንሳ እዚኣ ኣጋዝያን፣ ካሊእ ገፅ ናይ ኣጋዝያን። ኣጋዝያን እንታይ ይብሉ? እዚኦም ከዓ እንታይ ይብሉ ክትነፃፅሮ ከለካ እዚኦም ሓድነት ንህዝቢ ኤርትራ ኢሎም ሓሲቦም ኣይፈልጡን። እቲ ሕብረተሰብ ኣብ ክልተ መቒልካ ናይ እስላም በይኑ ናይ ክርስትያን በይኖም ዝሓስብ ዕላማ ዝዓለመ ዕላማ እዩ። ሕጂ ንምንታይ ከምኡ ተቕርብ ኣለኻ? እንታይ ትብል ኣለኻ? ኣነ ሕጂ ባዕለይ ብዙሕ ሰባት ኣለዉ ዝጠራጠሩ። ንዓይ ከዓ ብፅሑፍ ሓደ ኣግሂዱ ተዛሪቡ። እዚ ሲ ተሪፍዎ ዘሎ ጥራይ ሽሙ ምቕያር ሃይማኖቱ ሲ ቀደም ወፂኡ ካብ እስላም ገሊፁ። ኣነ ሃይማኖተይ ቀይረ ኣይፈልጥን፣ ሽመይ ቀይረ ኣይፈልጥን። እቲ ከዓ ኣብ ቅድሚ 30 ዓመት ወይ 40 ዓመት ፅሕፎ ዝነበርኩ ቀይረ ኣይፈልጥን። ስልኢ ከዓ ፅሒፈ ኣይፈልጥን። ግና ንስኻ ሕጂ ንዶክተር ፕሮፌሰር በረኸት ቢዮግራፊ ናቱ ክትገልፅ ከለኻ እዚ ሕልሚ ናቱ ዓባይ ኢትዮጵያ ክትብል ከለኻ እዚ ከዓ በቲ ኣቀራርባ ናቱ ያ ሽዑብ ኣልቢጃ ኣተሕዱ ተበራበሩ ሓባር ስርሑ ኢልዎም። ቢጃ ቢጃ ማለት እዚ ቢግ ቢጃ ከምዚ ኣብ ሱዳን ሕጂ ምንቅስቃሳት ዝኸይድ ዘሎ ቢጃ ንሕና እዚ ሃገርና እዩ፣ ኩሉ ኤርትራ ትኹን ኢትዮጵያ ትኹን ናትና እዩ ዝብሉ ሓሳብ ከምኡ ኣይፍለን እዩ። እዚ ከዓ ብቀረባ ክንርእዮ እንተኾንና ሕጂ እዚ ራቢጠት ዑለማ ኣልሙስሊሚን ዝበሃል ዘሎ ወይ ከዓ ማሕበር ምሁራን እስላም ኣብ ቱርኪ ዝተመስረተ እንታይ እቲ ዕላምኡ? ኣነ ሕጂ ኩሉ ሻብ እቲ ስእልታት ኣብቲ ዝሓለፈ መደብ ዘቕረብኮ እቲ ተሓጋጋዚ ምሳይ ዝሰርሕ ዘሎ ትግርኛ ኣይፈልጥ፣ ዓረብ ኣይፈልጥ። ስለዚ ማለት እቲ ቁፅሪ ናይቲ ስእልታት ክትነገሮ ከለካ ይተሓዋወሶ። ግና ሎሚ ቀስ ኢልና ማለት ክንርእዮ እዚኦም ሕጂ ንኩሉ ኣብቲ ትንታኔታት ክንኣቱ ከሎና ናይ ሕርቃን ገለመለ ዘይኮነስ መን እዮም እዚኦም መስረትቲ ናይ ማሕበር ምሁራን እስላም ኤርትርያ ዝብሉ? ኣነ ሕጂ ሕቶታት ከቕርብ ከለኹ ነከለ ፀሊእኻ ወይ ከዓ ማለት ንሱ ኣንፃርካይ ወይ ከዓ ንስኻ ንዑ ክተፅልም ትገብሮ ዘለኻ ዘይኮነስ እቲ ሕቶ ከዓ ፍቁድ እዩ። መን ይውክሉ እዚኦም? ራቢጠት ዑለማ ሙስሊሚ ኤርትርያ ክብሉ ከለዉ እስላም ኤርትርያ ማለት ምሁራን እስላም ኤርትርያ ወይ ከዓ ዑለማ ክትብል ከለኻ ኣነ ሕጂ ከም ኤርትራዊ ከም እስላማይ እዚኦም ንዓይ ኣይውክሉንን ክብል ከለኹ ጌጋ ድዩ? እዚኦም ከዓ ብዓቢኡ ህዝቢ ኤርትርያ ኣይውክሉን ክብል ከለኹ ንምንታይ ከምኡ ኢልካ ዝብሉ ብዙሓት ኣለዉ ማለት ኣንፀርፂሮም። እዋ ኣይውክሉን እዮም። ኣይውክሉን እዮም ክብል ከለኹ ሕጂ ከይተሓዋወሰና ዳ እምበር እቲ ስእልታት ሕጂ ኣብዚ ካብቲ ናቶም ሕጂ ኣይ ሆፕ ኣብዚአን ሰለስተ ስእልታት ዝረኣኹሞ ሓንቲ ብሓባር ናይ እዚኦም ኣባላት መስረትቲ ናይ ማሕበር ራቢጠት ወይ ከዓ እዚ ናይ ኢስላሚክ ኣሶሲዬሽን ናይ ስኮላርስ ዝብል ዘሎ ኣነ ሕጂ ኩሎም በብሓደ ካብ ፀጋም ንፀያሳ ኩላ ርእየያ። እዚኦም ሕጂ ህዝቢ ኤርትርያ ክንውክል ኢና ክብሉ ኣይኽእሉ፣ እስላም ናይ ኤርትርያ ክንውክል ክብሉ ኣይኽእሉን። ንምንታይ? እዚኣ ልክዕ ንሳ እያ። ሕጂ ንምንታይ ከምኡ ኢልካ ኢሎም ከንፀርፅሩ ብዙሓት እዮም፣ ከንፀርፅሩ ብዙሓት እዮም። እዚኦም ሓንቲ ቀቢላ እዮም ዝውክሉ። ሽማቶም ቢዮግራፊ ናቶም ኩሉ ኣኪብካ ትሪኦ ኣለካ። እዚኦም ሓንቲ ቀቢላ እዮም ዝውክሉ። ልክዕ እቲ ሕማም ኣብ ቅያዳ ልዓማ ዝነበረ እዚኣ ሰውራ ወይ ከዓ ብሓንቲ ቀቢላ ክትምራሕ ኣለዋ ምስ በሉ በዓል ስዋዕ ዓብደላ እድሪስ ጠፊኦም። ንምንታይ ሕጂ እቲ ፅልኢ ናይ ስዉእ ኣልኣሚን መሓመድ ስዒድ እንተሪኢኻ እቲ ፅልኢ ከዓ ኣብ ቅድሚ 53 ዓመት ልክዕ ንሱ እዩ። እኳ እዮም ዘገስግሱ ዘለዉ፣ ካልእ ጎስጋስ የብሎም። ከመይ ጌርካ እቲ ህዝቢ ኤርትራ ትፍንጭሎ? ከመይ ሕጂ ብደረጃ እዚኦም ብዙሓት ኣለዉ። ሕጂ ብደረጃ ናይ እስላም ክርስትያን ዝርእዩ ንሳ ኣይኮነን እቲ ጉዳይ። እዚ መንፈስ ናይ ቀቢላ ሲ ኣብ ሓንጎሎም ዘሎ ክሳብ ሕጂ ኣይወፅን። ናይ ዶክተር ጀላለዲን መሓመድ ሳልሕ፣ ከምቲ ሕጂ ኣነ ናይ ዶክተር በረኸት ዘቕረብክዎ ቢዮግራፊ ናቱ፣ እኳ ቀሊል ሰብ ኣይኮነን። ተማሂሩ ልዕሊ 20 መፅሓፍ ከዓ ፅሒፉ። ኣብ ኩሉ ማዕከናት ዜና ኣብዚ ናይ ሚድል ኢስት ቋንቋ ዓረብ ዝካየድ ዘሎ፣ ካብ ቀጠር፣ ካብ ኣሚራት፣ ካብ ኩሉ ኣብ ዝተፈላለየ ኮንፈረንስስ ከዓ ይዕድም። ግና ንስኻ እቲኣ ሽም ብኣ ክትጥቀም ከለኻ፣ ኣነ ሕጂ ናይ ኤርትራዊ እየ፣ ንኤርትራ ኣገልግሎ ኣለኹ ክትብል ከለኻ፣ እቲ ጥቕሚ ናይ ህዝቢ፣ እቲ ሰብ ሕጂ ኣነ ክዛረብ ከለኹ፣ እዚ ኩሉ ዘቕርቦ ዘለኹ መደባት፣ ህዝብና እኳ ደንቆሮ ኣይኮነን። ብዛዕባ ኤርትራ ትዛረብ ኣለኻ፣ ኤርትራ ትጣበቕ ከም ዘለኻ ይሰምዖም ድዩ? ዋላ ብዙሓት ኣለዉ ዘይቅበልዎ፣ እዚ ተሸጢ እዩ ብገንዘብ ይሰርሕ ገለ ዝብሉ ዘይግድሽ። ግና ዶክተር ጀላል እቲ ግሩፕ ከዓ ምስኡ ዘሎ፣ እዚኦም ራቢጣ ቀጠር ዘሎ፣ ኣነ ብዛዕባ ኤርትራ ረብሓ ዘለዎ ጥራይ ፍልልይ ወይ ከዓ ነቲ ህዝቢ ኤርትራ ከመይ ጌርካ መቃቂልካ ብናይ ዞባታት ይኹን ብናይ ኣውራጃ ይኹን ብናይ ገለ ብዘክኡ ብዛዕባ ኤርትራ ኣበርክቶ ዘለዎ ኢለ ሓሲበ ኣይፈልጥን። ኣነ ከዓ ሕጂ ከመይ ገይሩ ደፊሩ ይዛረብ ኣሎ ይፈልጦ እዩ። ብኣካል ከዓ ኣብቲ ሰዓታት ሽዑ ኣነ ናይ ቮይስ ኦፍ ኤሪትሪያ፣ ድምፂ ኤሪትሪያ ክምስርት ከለኹ፣ ኣብ ለንደን እመላለስ ከለኹ ብሓንሳብ ኮፍ ኢልና ኣብቲ ኣጅወሮድ ብሓንሳብ ተመሲሕና ብሓንሳብ ንዕልል ነርና። እቲ ሓሳብ ናቱ ከዓ እቲ ቪዥን ናቱ ፈልጦ እዩ። ኣርቲክልስ ከዓ ኣብቲ ቮይስ ኤሪትሪያ ፅሕፍ ነይሩ። ኣተሓሳስባ ናቱ ከዓ ይገልፆ ነይሩ። እሱ ማለት ናይ ኢስላሚክ ቪዥን ከም ዘለዎ ሓሳባት ናቱ፣ እዚ ከዓ ክልኩል ኣይኮነን። ኣነ ሕጂ ከም ኤርትራዊ ማለት ክፅሕፍ፣ ርእይቶ ክገልፅ፣ ኣብቲ ጋዜጣ ኣነ ዝመስረትክዋ ብዙሕ መደባት ይፅሕፍ ነይሩ። ግና ንሱ ምሳኻ ክራኸብ ከሎ እቲ ሕማም ኣብ ሓንጎሉ ዘሎ ናይ ቀቢላ ዋላ ምሁር ይኹን ኣይወፅን። ልክዕ እዚኦም ከዓ ሕማም ናይ ኣጋዚኣን ገለመለ ዘለዎም ኣይወፅን እዩ። እዚ ሕማም እዩ፣ ፈውሲ ከዓ የብሉ። ያኔ ሓንቲ ኣብዚ ስእልታት ንዝርግሖ ዘለና ክንርኢ ከለኹ፣ ብፍላይ ከዓ ሕጂ ብዝሓለፈ ክልተ ሰለስተ ሰሙን ሓንቲ ጉባኤ፣ ስፍሕ ዝበለት ጉባኤ ኣብ እስጣንቡል ኣብ ቱርኪ ተኻይዳ ነይራ። እዚኦም ኩሎም ኣሶሲሽንስ፣ እዚኦም ስኮላርስ ዝበሃሉ ናይ ኢስላሚክ ራቢጠት ዑለማ ኣልሙስሊሚን ይበሃሉ። ስኮላርስ ናይ ኩሉ ናይ ኢስላሚክ ወርልድ፣ ካብ ፓኪስታን ከይተረፈ፣ ካብ ፓለስቲና፣ ካብ ዕራቅ፣ ካብ ኩሉ እዚ ከባቢ፣ ኣብ ሊባኖን፣ ኣብ ሱዳን ማሕበር ኣለዎም። ብሼክ ኣልቀረዳዊ ዝበሃል ሕጂ ቅድሚ ሰለስተ ኣርባዕተ ሰሙን ተሰዊኡ ኣብ ቀጠር ኣቦ መንበሮም እዩ። ንሱ ከዓ መስራቲ ካብቲ ማሕበር ናይ እኽዋን ኣልሙስሊሚን፣ ናይ ብሩደርሻፍ ዝበሃሉ እኽዋን ኣልሙስሊሚን፣ እዚኦም ኣብ ዓለም ዝርጋሐ ዘለዎም ተኾኒኑ። ሕጂ ካልኦት ኣብ ግብፂ ማለት እቶም ሓለፍቲ ናቶም ኣሲሮሞም፣ ገሊኦም ከዓ ሞይቶም ኣብ ቤት ማእሰርቲ፣ ገሊኦም ከዓ ኩሎም ኣብቲ ጎልፍ ስቴት ኣብ ዓለም ዝርጋሕ፣ ዋላ ኣብ ኤውሮፓ ኣለዉ ማለት እዩ። ሕጂ እዚኦም ማሕበራት እዚኦም ከመይ ገይሮም ኣትዮም? እዚኣ ማሕበር ንምንታይ መስሪቶማ? እዚኣ ራቢጠት ዑለማ ኣልሙስሊሚን ኣብኣ ንኽኣትውካ እዩ። ኤርትራውያን በዚ ማሕበር ተገዲሶም ንዕኦም ሕጂ ስፖንሰር ወይ ከዓ ሓገዝ ንኽህብዎም ገንዘብ ከዋፅሎም እዚ ዘይሕሰብ እዩ። ኤርትራውያን ክልተ ሃይማኖት ኣለዎም፣ እስላም ኣለዉ፣ ክርስትያን ኣለዉ። ነናቶም ገለ መስጊድ ዝኸይድ ኣሎ፣ ዘይኸይድ ኣሎ፣ ቤተክርስትያን ዝኸይድ ኣሎ፣ ዘይኸይድ ኣሎ። እዚ ናይ ፐርሶናል ኢሹ እኳ እዩ። ግና ሕጂ እዚ ማሕበር ኣብ ቱርኪ ስለ ዝመስረቱ፣ ካበይ ከዓ መፂኦም ካብ ቱርኪ ክትብል ከለኻ፣ ሕጂ እዚኣ እኳ እያ እቲኣ ቀንዲ ወሳኒት ናይዚ መደብ እዚ። እዚኦም ኩሎም ኣብ ትግራይ ኣብ ኣዲስ ኣበባ ዝነበሩ እኳ እዮም። እቶም መስረትቲ እቲኦም ካብቲ ትካላት ናይቲ ተቃወምቲ ኢና ዝብሉ ቀንዲ ተዋሳእቲ ኣብቲ ናይ ኣዋሳ ጉባኤ 2011 ዝነበረ ሓለፍቲ ከዓ ናይ ትካላት ናቶም ናይ ኢስላሚክ፣ ናይ ጅሃድ፣ ናይ ጀብሃ፣ ናይ ኩሉ እቲ ዓይነት ዘሎ ሳግም ከይተረፈ ኣብኡ ዝነበሩ እዮም። 2018 ስርዓት ናይ ወያነ ምስ ኣብቅዐ ምስ ተኣለየ እሶም ዝኸድዎ ቦታ የብሎምን። በቲ ፓስፖርታት ሒዞሞ ዝነበሩ። ሕጂ በዓል ዶክተር ጀላለዲን ናይ ብሪቲሽ ፓስፖርት ኣለዎ። ኣብቲ ዩኒቨርሲቲ ሳውዲ ኣረቢያ ዝሰርሓሉ ቦታ ከም ብሪቲሽ ካዩ ፕሮፌሰር ተቆፂሩ ዝሰርሕ፣ ብዶላር ከዓ ይኽፈል። ካልኦት ከዓ እቲኦም ናይ ሱዳን ፓስፖርት ዝነበሮም ብቀሊሉ ንቱርኪያ ክትኣቱ ፀገም የለን። ካልኦት ናይ ጀርመን ዘለዎም፣ ኣውስትራልያ ዘለዎም፣ ኩላ ማለት ኣብኣ ተኣኪባ ሕጂ እዚኣ ማሕበር መስሪቶም። ሕጂ ንኤርትርያ ሲ ጥራይ ንሽም ሱዳን ፓስፖርት ሒዝካ ወይ ከዓ ናይ ብሪቲሽ፣ ኣነ ሕጂ ሙስሊሚን ኣብ ብሪቲሽ ኣብ ለንደን ኣብ ዓባይ ብሪጣንያ ወኪለ ኣብኡ ኣይእትውኻን እዮም፣ ኣይቕበሉኻን እዮም። ናይ ሱዳን ፓስፖርት ሒዝካ ኣነ ሱዳን ናይ ሙስሊሚን ሱዳን ወኪለ ኣይእትውኻን እዮም። ኣለዉ፣ ባዕሎም ሱዳን ኣለዉ። በዓል ሼክ ሑሳም ኣልበሺር ኣለዉ፣ ኣብኡ ኩሎም ኣለዉ። ሓንቲ ዘየላ ንሕና ኣብቲ ናይ እስላሚክ ዓለም እስላም ዝበሃል ማሕበር ኣባላት ኣይኮንናን። ኣብ ዓረብ ሊግ ጃማዓ ኣልዓረቢያ ኣባላት ኣይኮንናን። ሕጂ ኣብዚ ክልተ ክሰርሑ ይኽእሉ እዮም። እቲ ኣጋብ ኣላ፣ እቲኣ ቦታ ንሕና ኣብኡ ስለ ዘለና ኣብኡ ሽም ኤርትርያ ተጠቂምካ ክትኣቱ ትኽእል ኢኻ። ዓብዪ ዕላማ ከዓ ናይዚኦም እኽዋን ሙስሊሚን እቲኦም ካልኦት ኤርትርያ ናትና እያ። ወይ ከዓ እዚኦም ዓረብ እንታይ ይብሉ? ዱላ ዓረብያ፣ እቲኦም ከዓ ይብሉ ዱላ እስላምያ እናበልካ ኣብኡ ሬኮግናይዝ ክትገብሮም ክትእትዎም ፀገም የለን። ኣብኣ ተጠቂሞም። እዚኣ ናይ ሓንቲ ኣርቲክል ትማሊ ዝፀሓፍኳ እቲኣ ኢሹ ቅድሚ ሰለስተ ሰሙን ወላ ክልተ ሰሙን ኣብ ሴሚናር ተሳቲፉ ነይሩ። ንሱ ሕጂ እቲ ዕድመ ዝገበርሉ ከም ቼርፐርሰን ናይዚ ናይ Council of the Scholars Muslim Eritrean ተዓዲሙ ከም ኣማኻሪ ወይ ከዓ ናይቲኦም ናይ ማሕበር ምሁራን እስላም ኤርትርያ ዝበሃል ኣብኡ ዓዲሞሞ ነይሮም። ሕጂ ኣብኡ ኣነ ምስ ረኣኹ እቲ ፕሮግራም ዝቐረበ ብዛዕባ ናይ ምትእትታው ናይ ኢራን ኣብዚ ከባቢ ናይ ሚድል ኢስት ከመይ ጌርካ ተዓግቶ ዝብል፣ እዚኦም ኩሎም ሕጂ ተኸፊሎም ዝመፁ እዮም። ኩሎም ኣብ ቀጠር ዘለዉ ኣለዎም ንዕኦም ስፖንስ ዝገብሩ፣ ገለ ቀጠር ትሕግዞ፣ ገለ ከዓ ሳዑዲ ትሕግዞ፣ ገለ ከዓ ኩሉ ዝተፈላለየ ናይ ዓረብ ወርልድ እዚ ኣሶሲዬሽን ሃብታም ከዓ እዩ። ዝመርሖ ዝነበረ ሼክ ኣልቀርዳዊ ሕጂ ቅድሚ ሰለስተ ኣርባዕተ ሰሙን ኣብ ቀጠር ወዲ ግብፂ እዩ። መስራቲ ካብቲኦም ናይ እኽዋን ሙስሊሚን ነይሩ። ያኔ ገሪሙኒ ማለት ትማሊ ብትግርኛ ዘቕረብክዎ ንእሽተይ ትካል እሱ ክዛረብ ከሎ ብዛዕባ ከመይ ጌርካ እዚ ወይ ከዓ ናይ ኢራን ምንቅስቃስ ዘሎ ኣብ ጎልፍ ስቴት ኣብ ዓረብ ወርልድ ከመይ ጌርና ንዓግቶ ዝብል ብድሆታት ማለት ናይ ኢራን። ኣነ ሕጂ እንታይ ፅሒፈ? ዋላ ይእቶ ብሽም ኤርትራ እንድዩ ኣትዩ ዘሎ ብዛዕባ እቲ ፀገም ናይ ወይ ከዓ ብድሆታት ዘጋጥመና ዘሎ ኣንፃር ወያነ ግፍዕታት ወያነ ትገብሮ ዘሎ ኣብ ኢትዮጵያን ኤርትርያን ኣቕሪቡ እንተዝኸውን ኣነ ካብቲኦም ማለት መጣቃዕኩ ነይረ፣ ተቐበልኩ ነይረ። እዚ ሕጂ መንፈስ ናይ ኤርትርያ ወኪሉ ይዛረብ ኣሎ ኢልካ ማለት እዩ። ግን ሓደ ኣነ እንታይ ምልክተኒ ሕጂ ኢራን ኣብ ገዛይ መፅያ፣ ኣብ ኤርትርያ መፅያ ኣይወረደትና። ብዛዕባ ኢራን ዝግደስ ከዓ ወይ ሺዓ ወይ ሱና ኣብ ኤርትርያ ብዙሕ ሰብ የለን። እንታይ ሕጂ ንስኻ ሽም ኤርትርያ ተጠቂምካ ኣብኡ ኣቲኻ ሕጂ መደረ ከተቕርብ ከለኻ ወይ ከዓ ኣስተምህሮ ክትብል ከለኻ፣ ኣነ እቲ ቀንዲ ሎሚ ዘዛርበኒ ዘሎ እንታይ እዩ? እቲ ናይ ዓረብ ፈሊጦም እኳ እዮም። ኣልጀዚራ ሰኒዳቶ፣ ናይ ኢሚራት እዚኦም ናይ ስካይ ኒውስ ሰኒዳቶ፣ ኩሉ እቲ ናይ ፓኪስታን ናይ ገለ ዘሎ ወኪል ኤርትራ ከምዚ ኢሉ ይዛረብ። እኳ ሕጂ እዚኣ ጥንቃቐ ዘድልያ፣ ኣነ ከዓ ስቕ ኢልካ ብቤላ ቤላ ዘይኮነስ ኣብቲ ኤምባሲ ናይ ቱርኪ ኮይደ ክሓቶ። እዚኦም ንስኹም ሕጂ ከም ወከልቲ ናይ ኤርትራ ወይ ከዓ ናይ መንግስቲ ኤርትራ ኢልኩም፣ መንግስቲ ኣይብሉን እዮም ግና መንዱብ ኤረትሪ ክበሃል ከሎ ከምዚ ሕጂ ንስኻ ኣብቲ ኣነ ኣብ ኣውስትርያ ወኪል ናይ መንግስቲ ኤረትርያ ኢልካ ይፅውዑኻ ወይ ወኪል ናይ ኤረትርያ ትፅዋዕ ከለኻ ወግዓዊ ስለ ዝኾንካ ከምኡ እዩ። እዚ ሕጂ ወኪል ናይ ኤረትርያ ክበሃል ከሎ ከምዚ ወግዓዊ ኤረትርያ ማለት ይውክል ኣሎ። ከመይ ገይሮም ይፈልጥዎ ሕጂ እቶም ካልኦት? ንሕና ሕጂ ብትግርኛ ንዛረብ ኣሎና፣ ንረዳዳእ ኣሎና። ግና ንሶም ከመይ ጌርካ ትረድኦም? ኣይውክሉን እዮም። ኣብቲ ኤምባሲ ናይ ቱርኪ ከይደ እቲ ሓላፊ ናይ ዜና ኣብኡ ዘሎ ንዕኡ ረኺበ ኢለ ኣነ ንእሽቶ ሕቶ ኣላትኒ ከም ጋዜጠኛ ከዓ ከይደ። ኣነ ኢለዮ ሕቶ ኣላትኒ፣ እዚኦም ሕጂ ኣብቲ ኮንፈረንስ ናትኩም ዝረኣኹ ኣብ ዓድኹም ዝካየድ ዘሎ ከም ወከልቲ ናይ ኤረትርያ ኢልኩም ኣቕሪብኩሞም። ልና ኣነ እዚኣ ክምልሳ ኣይኽእልን እየ። ብዛዕባ እዚ ትብሎ ዘለኻ ኣፍልጦ የብለይን፣ ኣነ ከዓ ብዙሕ ኣይከታተልን እዩ። ስለዚ ሓቲተ ኣብቲ ናይ ሚኒስትሪ ናይ ወፃኢ ጉዳይ ኣብኡ ዘሎ መልሲ ሰሙን ይኹን ወይ ድሕሪ ዕድል ሃበኒ እሞ ደዊለ ድሕሪ ሓቲተ ክምልሰልካ ኢሉ። ሕጂ እቲ መልሲ ናቱ እንታይ ነይሩ? እዚኦም ኣብኡ ከም ቻሪቲ እዮም ተመዝጊቦም። ዳሕራይ ከዓ እዚኦም ኤረትርያ ኣነ ኢሉ ኤረትርያ ክብሉ ገለ ክብሉ እዚ ብዙሕ ኣይተገደስናሉን፣ ግና እዚኦም ኩሎም ሲቲዝን ናይ ኤረትርያ ኣይኮኑን። ሱዳናውያን ፓስፖርቶ ዘለዎም፣ ናይ ኤውሮፓውያን ዘለዎም ኩሉ ማለት ሕጂ እዚኣ ተርእየካ ማለት ኣብኣ ተጠቂምካ ንስኻ ናይ ብሪቲሽ ፓስፖርት ሒዝካ ኣብኡ ማሕበር ከም ድላይካ ደጋፊ ናይ ኤረትርያ ኢልካ ማለት ብኤረትርያ ክትጥቀመሉ። እዚኣ ምስ ኣርቲክል ፅሒፍ ከምኡ ኢሉ ምስ በልኩ ሕጂ ኣውያት ንስኹም ገሓፍ ናይ ባሕሪ ዶ ናይ ህንዲ ኣይገደፉና ገለ ኣብኣ እኳ እያ እታ ስምዒት ትፈጥር ዘላ። ኣነ ኤረትርያ ኣይወክሉን እዮም እሞ ናይ ብሪቲሽ ፓስፖርት ሒዝካ ኣብኡ ማሕበር ክትምስርት ከለኻ እዚ ነቲ ናይ ብሪቲሽ ዝምልክት እዩ። ክትኸስስ ከዓ ኣይትኽእልን ኢኻ። ቱርኪ ከምኡ እዩ። እዚኦም ንሕና ከም ኤረትርያውያን ኣይተቐበልና። ኣንፃር ኤረትርያ ከዓ ሰሪሓ ኣይትፈልጥን። መንግስትና ርክብ ኣለዋ፣ ኤምባሲ ኣሎና፣ ኣብኡ ፅቡቅ ዝምድና ኣሎና። እዚ ናይ ማሕበራት እዩ። ንሕና ከዓ ናይ ማሕበራት እዚ ወፃኢ ጉዳይ ኣሎ፣ እቲ ናይ ሃይማኖት ትካል ኣሎ፣ ንሱ እዩ ዝኣልዮም ኢሉ ኣብኣ ሓሊፉ። እዚ ንምንታይ ንገልፆ ኣሎና? ናይ ቀደም እቲ ብዛዕባ ስዉእ ኣልኣሚን ዝተዛረቦ ዝፀሓፎ፣ እቲ ፀርፍታት ዝብልዎ ዝነበሩ ወይ ከዓ ንሰብ ንስኹም ሃይማኖትኩም ቀይርኩም ገለ ንሱ ኣይኮነን ዘዛርብ። ቅድሚ ሰለስተ ሰሙን representative of state of Eritrea ኢሎም ከቕርብዎ ከለዉ ሓደ ሰብ ንስኻ ስቕ እንተ ኢልካ ማለት ስራሕካ ኣይትሰርሕን ኣለኻ ማለት እዩ። ከም ኤርትራ ሕጂ እዚ ኣምባሳደራት ኤምባሲታት ተዘርጊሑ ዘሎ ዋላ ኣሎና ወኪል መስለኒ ናይ መንግስቲ ኤርትራ ኣብኡ ዘሎ እንታይ ይሰርሑ እዚኦም? ሓደ ሽም ኤርትራ ሚስዩዝ ክገብር ከሎ ኣይ ኤርትራዊ ኢኻ ኣይትብሎን ኢኻ። ከም ኤርትራዊ ማለት ክዛረብ መሰሉ እዩ። ግና ኣብዚ ከምዚ ጉባኤ ናይ ኢንተርናሽናል ናይዚኦም ስኮላርስ ኣብ ሙስሊም ወርልድ ዓረብ ወርልድ ዘሎ ተኣኪቦም ሱዳን ዘለዎ፣ ሊብያ ዘለዎ፣ ዕራቅ ዘለዎ፣ ፓለስጢና ከይተረፈ ኩሉ እዚ ክእከብ ከሎ እዚኦም ኩሉ ሃገራት ወኪሎም እዮም ዝመፁ። ብወግዓዊ ወረቐት ኣለዎም ንሃገሮም ወኪሎም። እቲ ባይታ ከዓ ናይ ኢስላሚክ ኣሶሲዬሽን ዝበሃል ዘሎ ኣብ ዓዶም ኣፍልጦ ስለ ዘለዎ ኣብኡ ስለ ዝተመስረተ ሕጂ እዚ ናይ ሱዳን ወኪሉ ይመፅእ። እዚኣ ቦታ ንስኻ ስለ ዘየለኻ ካልእ ሰብ ከምዚ ሚስዩዝ ክጥቀመላ ከሎ ዳሕራይ ከዓ በዚኣ ሽም ገይሩ ነቲኣ ሃገር ከጥቅዕ ከሎ እዚ ከምዚ ሕጂ ኣብቲ ኮሜንት ዘንበብክዎ ብዛዕባኡ ክትዛረብ ከለኻ እተቁላህ ይብለካ። እግዚኣብሄር ፍራሕ ዝብሉ ብዙሓት ኣለዉ። እግዚኣብሄር ንሓቂ ሸፍን ኣይብለካን እዩ። ኣነ ብሓቂ እየ ዝዛረብ ዘለኹ። እቲ ዝረኣኽዎ ማለት ነቲ ሰብ ከዓ ክፈልጦ። እዚ ጉዳይ እዚ ከዓ ይቃወሞ እየ ይብል ኣለኹ። እዚኦም ከዓ እስላም ኣይውክሉ፣ ህዝቢ ኤርትራ ኣይውክሉ፣ ሓንቲ ቀቢላ እዮም ዝውክሉ። ከምኡ ስለ ዝበልኩ ሕጂ ፅልኢ ኣለዎ፣ ሕንኡ ይፈዲ ኣሎ፣ እዚኦም ኣሲሮሞ ነይሮም ሕጂ ማለት ናይ 50 ዓመት ናይ ዕሽነት ዘረባ ዘይኮነስ እዚኦም ኣነ ሕጂ ዓው ኢለ ተዛሪበ ኣጋዝያን ንክርስትያን ኣብ ኤርትራ ኣይውክሉን። እዚኦም ከዓ ናይ ቤት ምኽሪ ናይ ኣውራጃታት ገይሮም ዘለዉ እዚኦም ንህዝቢ ኤርትራ ኣይውክሉን። ወላ ነቲ ብሄር ብሽሙ ዝዛረቡ ዘለዉ እቲ ንዑ ኣይውክሉን። ኣውራጃታት ኣይውክሉን እዩ። እቲ ኣውራጃ ካብ ዓዲ እዩ ዘሎ። ብሓባር ይነብሩ ኣለዉ። ብሓባር ማለት ኩሉ ፀገማት ዝጓነፎም ዘሎ ብሓባር እኳ ዝገጥሞ ዘሎ። ንስኻ ሕጂ ፈሊኻ ሲ ናይ እስላም ዶ ናይ ኣጋዝያን ዶ ናይ ትግራይ ትግርኛ ዶ ናይ ገለመለ ክትምስርት ኣብዚ እዚ ንዓኻ ይምልክተካ ዳ እምበር ህዝቢ ኤርትራ ኣይምልክቶን። እዚ ዘረባ ዘይፈትዉ ሕጂ ጥራይ ተቃወምቲ ወይ ከዓ ደገፍቲ ወያነ ይኾኑ ኣለዉ ኣብ መንጎና ከዓ ዘይፈትዎ እዚ ዘረባ እዚ። ኣብኡ ስለ ዝሰርሑ ንሶም ትካል ናይቲ ፀገማት ኣብ ኤርትራ ዘሎ ንሶም ኣብኡ ስለ ዝሰርሑ ስምዑ ኣይደልዩ። ያኔ ብዛዕባ ዶክተር ጀላለዲን ክዛረብ ከለኹ ብዙሕ ነገራት ኣሎ። ብዛዕባኡ ክትፅሕፍ ሓንሳብ ትስከፍ ኢኻ። ብፍላይ ከዓ እዚ ናይ ሳውዲ ኣረቢያ ዝምልክት ወይ ቀጠር ዝምልክት ተጠንቂቕካ ክትሕዞ ኣሎ። ኣሎና ስፍሕ ዝበለ ኮሚኒቲ ኣሎ ኣብኡ፣ ማለት ፀገማት ከይፈጥሩሎም ገለመለ ኢልካ ሸለል ትብሎ ትሓድር። ንሕጂ ብዛዕባ ዶክተር ኣነ ይኹንኩን ብዛዕባ ዶክተር ጀላል ክዛረብ ርእዮ እንድየ ዘለኹ። ንሱ ካብቲ ናቱ ስልጣን ተጠቂሙ ኣብቲ ዩኒቨርሲቲ ናይ ፀጥታ ከዓ እዚ ናይ ፕሪንስ ኣሚር ዩኒቨርሲቲ ኣብኣ ዝሰርሕ ዘሎ መምህር እዩ እቲ ዩኒቨርሲቲ። ብዛዕባ ናይ ንሱ ዘምህሮም ከዓ እቲኦም ናይ ሚሊተሪ ዘለዉ ጥንቃቄታት ካብ ኢራን ፅልዋ ናይ ኢራን ኣብዚ ማለት ተኣታተሱ ከመይ ጌርና ዝብል ናይ ሴኩሪቲ ኣሚር ናይፍ ዝበሃል ኢንቴሪየር ሚኒስተር ነበር፣ ሚኒስተር ዝነበረ እኳ ናይ ፀጥታ ኣብኡ እኳ ይሰርሕ። ሕጂ እዚ ኣኸባ ክፅውዕ ከሎ መን እዩ ንዑ ዝሓቶ? ምስ ኣሚር ዝሰርሕ ሰብ ደፊርካ ንስኻ ንምንታይ ኣኸባ ትገብር? ንሱ ከዓ ኣኸባኡ ይገብር። ኤርትራውያን እዚኦም ኩሎም ጁጅ ማጁጅ ኣብኡ ዘሎ ኣኪቡ ሴሚናራት ኣብ ሪያድ ፊት ናይቲ ኤምባሲ ናይ ኤርትራ ኣብኡ ዘሎ ኣብኡ ኣኸባታት የካይዱ። እንታይ ገዲሹና ሕጂ ንሕና ባዕላ መንግስቲ ዘይተዛረበት ገለመለ ኢልካ ሸለል ኢልካ ንስኻ ትሓልፎ። ሕጂ ሎሚ እንታይ ይገብር ኣብ ዓዲ እንግሊዝ እንታይ እዚ ናቱ ጉዳይ። መፃሕፍቲ ዝፀሓፎ ከዓ ማለት ከምቲ ፕሮፌሰር በረኸት ክንደይ መፃሕፍቲ ፅሒፉ ንሱ ከዓ መፃሕፍቲ ይፅሕፍ ኣሎ። 90% እዚኦም ንሱ ዝፀፈ ጥራይ ፅልኢ ከስፋሕፍሕ ደኣ እምበር ንኤርትራ ጠቕሚ ኣለዎ ኢለ ኣንቢበዮ ኣነ ገሊኡ ከዓ የለን። ብዛዕባ ኢትዮጵያ ዝፀሓፎ፣ ብዛዕባ ናይ ቢጃ ዝፀሓፎ፣ ብዛዕባ ኩሉ እዚ መፃሕፍቲ ኣንብቦ ኣለኹ፣ ሪኦ ኣለኹ። እዚ ማለት ንኤርትራ ዋላ 1% ካብቲ ንሱ ዝፅሕፎ ዘሎ ጥቕሚ ንህዝቢ ኤርትራ፣ ሓድነት ኤርትራ፣ ሕጂ ንሱ ብዛዕባ ሓድነት ኤርትራ ክዛረብ፣ ሓድነት ኤርትራ ዝሕይል ሪአ ኣይፈልጥን። ኩሉ እቲ ኮንትራዳክሽን፣ ኩሉ እቲ ኮፒ ወይ ከዓ ቅዳሕ ናይቲ ቅያዳ ልዓማ ኣብ ስሳታት ትገብሮ ዝነበረት ንሶም ዝገብርዎ ዘሎ ቅዳሕ ከምኡ እዩ። ንዕኡ ወሪሶም ካልእ ከዓ የብሎም። ሕጂ ብዛዕባ ናይ ዶክተር ጀላለዲን ኣነ ናይ ፅልኢ ምስኡ የብለይን፣ ግና ንሱ ዝፅሕፎ ዘሎ ንዕኡ ከዓ ይምልከቶ ስለ ዝኽልክሎ ሰብ የለን። He's a British citizen። ፓስፖርት ናይ ዓዲ እንግሊዝ ኣለዎ። ንስኻ ክትኸሶ ሕጂ ከምዚ ፅሒፍካ ኣብቲ ዓዲ ንሱ ዘለዋ ከዓ መሰል ኣለዎ ክፅሕፍ። በዚ ፓስፖርት ከዓ ቪዛ የድልዮን። ቱርኪ ይኸይድ፣ ግብፂ ይኸይድ፣ ኣብ ኩሉ ሴሚናራት ይገብር፣ ኣይትንክፎን። ኣነ ንዓይ ቁሩብ ዝሕዝነኒ ዘለዎ እዚኦም ምሁራን ሃገራውያን ሃገሮም ዝፈትዉ እዚ ሸለል ይብልዎ፣ ንዓኻ እዮም ዘጥቅዑኻ። ቀንዲ ንዖም ሕጂ እዚኣ እሾኽ ከም ዓይኒ ናቶም ኮይና ዘላ እዚኣ ሆርን ኦፍ ኣፍሪካ ንዓኣ ከመይ ገይራ ትድምሰስ፣ ከመይ ገይራ ትጠፍእ ዝብሉ ክንዲ እዚታት ውዲታት ኣንፃር ሃገሮም ዝካየድ ዘሎ ብኡ ተገዲሶም ምሳኻ ተሓባቢሮም ይኹን ወይ ከዓ ማለት ኣጆኻ፣ ያ ውሒዳ ማለት ኣጆኻ ክንዲ ዝብሉኻ፣ ኖ ኖ፣ እዚ ክጠፍእ ኣለዎ ዝብሉ ብዙሓት ኣለዉ። ጌጋታት ከዓ ዶክተር ጀላል ዝገብሮ ዘሎ፣ እቲኦም ካልኦት ዝገብርዎ ዘለዉ ናይ ኣጋዝያን ይኹን፣ ካብኡ ዝኸፍእ ከዓ እቲ ምሳኻ ዘሎ ዝገብሮ ዘሎ ጌጋታት እዩ። ሎሚ ናይ መደምደምታ እዚ ብዛዕባ ዶክተር ጀላል ካብኡ ንላዕሊ እዚ ከም መደምደምታ ክብላ ዝደሊ፣ እዚ ናይ ራቢጠት ዓለም ዑለማ ኤሪትሪያ ዝብል ዘሎ፣ ኣነ ሕጂ ሎሚ ቀዳማይ ግዜ፣ ቀደም ከምኡ ተዛሪበ ኣይፈልጥን። ሕጂ ንሶም እስላም ኤሪትሪያ ሙስሊሚን ወይ ከዓ እስላም ኣብ ኤሪትሪያ ንውክል እንተኢሎም ኣይውክሉን እዮም። ኣነ ከምኡ ክብል ዘለኹ ሕጂ ኣነ እስላማይ ስለ ዝኾንኩ ኣይውክሉን እዮም። ንዓይ ዘይኮነስ ነቲ ሙስሊም ኣብ ኤሪትሪያ ዘሎ ኣይውክሉን እዮም። ከምቲ ዝበልኳ ከዓ ኣጋዝያን ንክርስትያን ናይ ኤሪትሪያ ኣይውክሉን። እዚኦም ነቲ ማሕበራት ንሶም ዝመስረትዎ ኣብዚ ይኹን ኣብ እስራኤል ይኹን ነፍሶም ይውክሉ እዮም። ኦኬ። ሕጂ ኣነ ማለት ወገን ሒዘ ወይ ነዚኦም ፀሊኤ ነዚኦም ፈትየ ዘይኮነ ኣይኮነን። ሓንቲ ኣብ መደምደምታ ክብል ዝደሊ ሕጂ ኣብዚ ዝሓለፈ ሰለስተ ኣርባዕተ ሰሙን ከታተሎ ዘለኹ ካብዚ ናይ ዶክተር ጀላል ዝኸፍእ እኳ እዩ። እና 2018 ዕለት 4 ወርሒ 4 ሽዑ ስርዓት ናይ ወያነ ናይ መጨረሽታ ማለት ኣብ ምርሕነት እዚ ዶክተር ኣብይ ኣሕመድ ክምረፅ ከሎ ናይ ፌደራል መንግስቲ ብሓባር ኣሊናዮም ተባሂሎም ተኣልዮም ማለት ኣብቂዓ ማለት፣ ካብቲኣ መዓልቲ ጌም ኦቨር ተባሂሎም ወያነ ናይ ግዜ ሕቶ ከዓ እዩ ኩሉ ሰብ ዝፈልጦ። ሕጂ ከዓ ኣብቲ ናይ መዛዘሚ በፂሕና ኣለና። ደቡብ ኣፍሪቃ ዘሎ እዚ ኩሉ ተዋስኦታት ኩሉ ዳሕራይ ቀሲልና ክንዛረበሉ። ሕጂ እዚኣ ናይ ሎሚ ዝገብራ ዘለኹ ቁሩብ ከዓ ካልእ መግለፂታት ክህብዋ እዮም። ሓንሳብ ኣቕሪበያ ነይረ ወይ ክልተ መደብ ገይረ ነይረ። እዚኦም ቀደም ንሕና ደለይቲ ፍትሒ ኢና፣ ደለይቲ ዲሞክራሲ ገለ ዝብሉ ዘለዉ፣ ደለይቲ ሕጂ ዕርቅን ወይ ከዓ ይቕረታ ግበሩልና ዝብሉ ዘለዉ ብዛዕባኦም ተዛሪበ ነይረ። እዚ ነገር እዚ ጥንቃቐ ዘድልዮ እዩ። ከምኡ ስለ ዝበሉ ሕጂ ንሶም ኣብቲ ናይ ማሕበረ ኮማትና ክኣትዉ ኣብኡ ንክዕብልልዎ ማለት እዩ። ገንዘብ ኣለዎም፣ ዘረባ ከዓ ይኽእሉ እዮም። ኣብቲ ኣብ ትግራይ ምስ ወያነ ምስ TPLF ከለዉ ዝተምሃርዎ ከዓ ብዙሕ ቀሲሞም ናይቲ ታክቲክ ከመይ ጌርካ ሰብ ተታልል፣ ከመይ ጌርካ ሰብ ተጋጊ ገለ ይፈልጥዎ ስለ ዝኾነ ሕጂ እቲ ማዕከናት ዜና ገሊኡ ንሶም ሒዞም ኣለዉ። ንሕና ከዓ እዚኦም ኤርትራዊ ሃገረይ ይቕረታ ግበርለይ ተጋግየ ነይረ እንተኢሉካ መርሓባ ትብል። ተፈቲኑ ከዓ ድሕሪ ናፅነት ኩሎም ይቕረታ ተገይሩሎም ተመሊሶም ኣብ ስልጣን ከዓ መፂኦም ፀኒሖም ከዓ ጠንጢኖሞ ከይዶም። ሕጂ እዚ ከይድገም መደብ፣ ፍሉይ መደብ ክገብርሉ ሓስብ ዘለኹ እንታይ እዩ? እዚኦም ተቃወምቲ ናይ ትግራይ ተጋሩ እኳ እዮም እዚኦም። መሰሎም ከዓ እዩ ማለት እቲ TPLF ሎሚ ዘይኮነስ ካብ ቀደም ዋላ ኣብ ትግራይ ዘለዉ ሕጂ ዝቃወሞ ብዙሓት ኣለዉ። ህይወቶም ዝኸፈሉ ከዓ ብዙሓት ኣለዉ። ኣብ ዲያስፖራ ከዓ ተቃወምቲ ናይ TPLF ብዙሓት ካብ ቀደም ድምሒት ነይሮም፣ ካልኦት ነይሮም፣ ኩሎም እዚኦም። እቲ ሕቶ እዚ ኣነ ቁሩብ ዘተሓሳስበኒ ዘሎ ብዓረብ እንታይ ይብሉ? عدو عدوي صديقي፣ ፀላኢ ናይ ፀላኢኻ ዓርክኻ እዩ። እዚ ኣብ ፖለቲካ ኣይሰርሕን እዩ። ሓደ ተቃዋማይ ረብሓ ናቱ እዩ ዝርኢ። ከምዚኦም ናይ ኤርትራውያን ሕጂ ንሕና ዓው ኢልና ንዛረብ፣ ኢትዮጵያ ከይዶም፣ ሎሚ ኢትዮጵያ ይኸዱ፣ ቀጠር ይኸዱ፣ ስዑዲ ይኸዱ፣ ኣብ ኩሉ እቲ ሓገዝ ዝህቦም ንዕኦም ሰላም ዝህቦም ወይ ከዓ ማለት ኣብኡ ንኽነብሩ ዘፍቅደሎም ሰብ ዓርኮም እዩ። ንሕና ከዓ ኣብ ኤርትራ ፈቲና ኢና። ተቃወምቲ ካብ ሱዳን ፀገማት ክጋነፎም ከሎ ናባና ይመፁ ነይሮም። ተቃወምቲ ናይ ሶማል ናባና ይመፁ ነይሮም፣ ካብ የመን ናባና ይመፁ ነይሮም፣ ካብ ጅቡቲ ናባና ይመፁ ነይሮም። ሕጂ ሓንቲ ንእሽተይ ዘስተብህልኩላ ኣብ ዝሓለፈ 2 ዓመት፣ ብፍላይ ከዓ ሕጂ ኣብ ሱዳን እዚኦም ናይ ጃስቲስ ዝበሃሉ حركة العدل والمساواة፣ ሓደ ካብኦም ሚኒስተር ናይ ፋይናንስ ኮይኑ ዘሎ ብቐረባ ፈልጦ። ኣብዚ ከዓ ሆርን ኦፍ ኣፍሪካ ለይትን መዓልትን ንሕና እቲ ጉዳይ ናይቲኦም ኣንፃር ስርዓት ናይ በሺር ዝሰርሑ ዝነበሩ ተሓባቢርናዮም፣ ሆርን ኦፍ ኣፍሪካ ኣምሂርናዮም ከዓ ትሬኒንግ ኣግቢርናዮም። ነቲኦም እቲ ዌብሳይት ዝመስረቱ ብናትና ሓገዝ መስሪቶም። ሎሚ እዚ ኣይዝክረካን ኣብ ስልጣን ምስ በፅሐ። በዓል ያስር ዓርማን ኣብቲ ግዜ ጆን ገረን ዝነበሩ ምሳና ሎሚ ዝኸፍአ ኤሪትሪያ ዘፀልሙ ኣሜሪካ ከይዶም ምስ ኤምባሲ ናይ ኣሜሪካ ኣንፃርና ዝሰርሑ ንሶም። ኣብ ሶማል ከምኡ ክብል ኣይኽእልን እየ፣ ግና ኣለዉ። ሕጂ እቲኦም ተቃወምቲ ናይ ኢትዮጵያ ካብ ኤሪትሪያ ዝመሃሩ ዝነበሩ ገሊኦም ኣብ ስልጣን ኣትዮም ኣለዉ። ኣብቲ ናይ ሰልፍታት ሕጂ ዘሎ ናይ ብልፅግና ኣባላት ኮይኖም ኣለዉ። ክንዲ ምንታይ ሕጂ ብዛዕባ ጉዳይ ናይ ኤሪትሪያ ይግደሱ ኢልካ ክትሓትት ከለኻ፣ ኣነ ኣብ ሱዳን ዝረኣኽዎ ባዶ ረሲዖሞ ማለት ኩሉ ንዓኻ ከም ዘይፈልጡኻ እዮም ዝኸዱ። ፀገማት ዘሎካ ሕጂ ካብኡ እዚኣ ኤሪትሪያ ከይትልክመና ኣንፃር ኣሜሪካ እዮም ከይበሃሉ ዋላ ሰላም ኣይብሉኻ። ዳግማይ ከዓ እዚ ኩሉ ኣስተምህሮ ወሲድና ኣብ መጨረሽታ ዝርእዮ ዘለኹ ከም ኣብኣ ክንመፅእ እዩ። ሰለስተ ኣለዉ ሎሚ ብሽማት ክጠቕሶም ኣፍቅዱለይ። ናትናይል ኣስመላሽ ዝበሃል እዚ ቨሪ ኣክቲቪስት ትግራዋይ እዩ። ኣብ ኩሉ ማለት ማዕከናት ዜና ምስ ኤርትራውያን ከዓ ብዙሕ ዝተሓባበር፣ ኣብ ፌስቲቫላት ናትና ኣብ ኣሜሪካ ዝሳተፍ ሰብ፣ ኣብዚ ኖ ሞር ዝበሃል ምስኦም ምሳና እዩ ዝሰርሕ፣ ምስ ኤርትራውያን ዝሰርሕ። ካልእ ከዓ ናይ ፓብሊክ ዲፕሎማሲ ናይ ኢትዮጵያ ያሲን ዝበሃል ሓደ ኣሎ ኣብ ስዊድን፣ ማዕከነ እሱ ትግራዋይ እዩ። ሳልሳይ ከዓ ኣሎ ሓደ በሺር እስሓቅ ዝበሃል፣ እዚ ኤርትራዊ ግና እዚ ማለት ተርጓማይ ናይ ወያነ ዝነበረ፣ ኣብ ኣዲስ ኣበባ ዝተማሃረ፣ ኣብኡ ማለት ኣብ ስዊድን እዩ። ኣነ ሕጂ እቲኣ ትማሊ፣ ቅድሚ ትማሊ ወይ ቅድሚ ሰሙን ዝረኣኽዋ፣ እዚኦም ሰለስተ እንታይ የራኽቦም? ከመይ ጌርካ በሺር እስሓቅ ደጋፊ ናይ ወያነ ዝነበረ፣ እዚኦም ከዓ ኣንፃር ወያነ ዝሰርሑ፣ እዚኦም እቲ ዓብዪ ኣክቲቪስት ዘሎ እንታይ የራኽቦም? እዚኦም ሓንቲ መደብ ብሓባር ሰሪሖም ኣለዉ። ሕጂ ኣነ ቀድሓ ኣይደለኹን፣ ንምንታይ ማለት ስምዒት ከይትፈጥር። ገለ ኣለዉ ከዓ እዚኦም ሕጂ ናትና እዮም፣ ምስኦም ክንሰርሕ ኢና ገለ መለ ዝብሉ። ሕጂ እዚ መን እዩ እዚኦም ብሓባር ዝስርሖም ዘሎ? Who is behind? እዚ ዘስርሖም ዘሎ ብሓባር ኣምባሳደር ሙፍቲ፣ ኣፈኛ ናይ ወፃኢ ጉዳይ ናይ ኢትዮጵያ፣ ኣምባሳደር ረድዋን፣ እዚ ኩሎም እዚኦም ናይ ብሄር ኦሮሞ እዮም። እዚኦም እኳ እዮም። ብዓቢኡ ከዓ ንዕኦም ዘተባብዖም ማዕከናት ዜና፣ ሕጂ ሓድሽ ናይ ቋንቋ ዓረብ ፋና ዝበሃል ዘሎ፣ ብእንግሊዝ፣ ብትግርኛ ኩሉ ኣብኡታት ንሶም እዮም። ኢንክሉዲንግ በሺር እስሓቅ። በሺር እስሓቅ ሕጂ ሓደ በሺር እስሓቅ ዘይፈልጥ የለን። ዕረቁና ሕጂ ገለ መለ ይቕረታ ግበሩና ዝብል ዘሎ ደኣ እምበር፣ ቀደም ኩሉ ማለት መስራቲ ናይ ኩሉ እዚ ኣብ ኢትዮጵያ ዝነበረ፣ ዋላ ኣዳላዊ ናይቲ ኣብ ኣዋሳ ዝተኻየደ ኮንፈረንስ ሓደ ካብኦም። እዚኦም ሰለስተ ከመይ ገይሮም ብሓባር ይሰርሑ? እንታይ እቲ ረብሓ ናይ ክፍሊ ዜና ናይ ዓረብ፣ እቲ ብኣልጀዚራ ዝምወሉ ናይ መሓመድ ጣሃ ተወከል፣ ምስ ጣሃ ተወከል ኮንካ እዚኦም ሰለስተ እንታይ ሕጂ ንኤርትርያ ሲ ካብዚኦም እንታይ ንፅበ? እቲ ሕቶ ሕጂ እንተዘይሓሰብና ፅባሕ ከዓ ከምዚኣ በዓል ያስር ዓርማን ኣብ ሱዳን ዘለዉ ማለት እዚኦም ኣብ ስርዓት ኣብቲ ምርሕነት ክኣትዉ ከለዉ እዚኣ ኤርትርያ ማለት ፅቡቅ ገይራትና ሓጊዛትና ዝብል ሰብ የለን። እዚ ሕቶ ናይ ግዜ እኳ እዩ። ኣነ እዚኦም ሰለስተ ምስ ረኣኹ ብሓባር ቅድሚ ሰሙን ኣርቲክል እንታይ ኣሎ እዚኦም ሰለስተ ዘራኽቦም? ምሳና ከዓ እንታይ እዩ ዝተዋስኦታት ዝግበር? እቲ ወዲ ያሲን ዝበሃል ዘሎ እዚ ናይ ፓብሊክ ዲፕሎማሲ ምስ ኤርትራውያን ሰሪሑ ኣይፈልጥን። ምስቲኦም ተቃወምቲ እዩ ዝሰርሕ። መደበሩ ከዓ እዚኣ ናይ ቻናል ናይ ሕዋር ትበሃል ቴሌቪዥን ኣላ። ክፍሊ ኣሎ፣ ፕሮግራማት ናይ ኤርትርያ፣ መለፋት ኤርትርያ ዝበሃል ተቕርብ ኣላ። እዚ ናቶም ዓሚል ብዓቢኡ ከዓ ምስ ኣልጀዚራ ምስኦም ኩሎም። ሕጂ ንሱ ምሳኻ ክሰርሕ ካብ ኤርትርያ ኣይቀርበካን እዩ ማለት። እዚ መንግስቲ ማለት ኩሉ ዓለም የጥቕዓ ኣሎ። ኦሮብያ ከዓ ተጥቕዓ ስለ ዘላ፣ ብሓቢኡ ከዓ ስዊድን ኣንጻር ኤርትርያ ስለ ዘላ ኣይቀርበካን እዩ። ግና ንሱ ምስ በሺር እስሓቅ እዩ ዝሰርሕ፣ ምስቲ ተቃዋማይ ዝነበረ። ሕጂ ዕረቁና ዝብል ዘሎ ብዛዕባ ኤርትርያ፣ ብዛዕባ ሲምባቲ ናቱ፣ ንሕና ሸዓብ ዋሕድ ሓደ ህዝቢ ኢና፣ ክንዕረቕ ኢና ገለ መለ ዝብል ምስኦም እዩ ዝሰርሕ። እቲ ኣነ ዝብላ ዘለኹ ነዚ ኣቕሪብካ ነዚ ጸኒኻ እዚ ኣነ ትግራዋይ TPLF ንክቃወም መሰል እዩ። ኣነ ከዓ የድንቆ እየ። ኤርትራውያን ከዓ ይቕበልዎ እዮም፣ ጽቡቅ ይድግፍዎ ከዓ። ግና እንታይ ይኣልሙ ኣለዉ? ጽባሕ ማለት ወያነ ካላስ ኣብቂዓ ኣላ፣ ተወዲኣ ኣላ። እቲ ኣልተርናቲቭ ዝሕሰብ ዘሎ እዚኦም ምስ ደምሒት ደሚርካ ካልኦት ደሚርካ ንሶም ማለት ኣብ ምርሕነት ናይ ትግራይ ሕጂ ሓድሽ መንግስቲ ከምቲ ዝሕሰብ ዘሎ እንተተመስሪቱ እዚኦም ወዲ እዚኦም እንተመፂኦም ማለት ንሕና ሰላም ክንረክብ ኢሉ ዝሓስብ ሰብ እንተሎ ረሳዓ የብሉ። ኣነ ካብ ብሕጂ ኣነ ኣንጻሮም ክሰርሕ ዓቕሚ የብለይን፣ ኣይቃወምን እየ። ናቶም ስራሕ ይሰርሑ ኣለዉ፣ ብሪልያንት ጽቡቕ ስራሕ ይሰርሑ ኣለዉ። ግና እቲ ናይ ኣብ ኤርትርያ ዘሎ ሓሳብ ንሕና እቲ ሰላም ምስ ኢትዮጵያ ክንገብር ከለና ምስ ሓደ ብሄር እኳ ኣይገበርና፣ ምስ ኩላ ሃገር ከም ሃገር ኢትዮጵያ። ዝገርመኒ ዘሎ ኣብቲ ምንቅስቃስ ናይ እዚኦም ኤርትራውያን ደለይቲ ወይ ከዓ ደገፍቲ ናይ መንግስቲ ወይ ከዓ ኩሉ ኣብ ዝተፈላለየ ሃገራት ዓለም ዘለዉ እቲ ተቃውሞ ናይ ወያነ very limited። ምስ ኣምሓራ ኮንካ ትቃወም፣ ምስ ኦሮሞ ኮንካ ትቃወም፣ ካሊእ ኸ no more ምስ ሶማል ጌርና ንፈልጥ፣ ምስ በኒሸንጎል ጌርና ንፈልጥ። ኣህዛብ ኣለካ እዮም ኢትዮጵያ። ሕጂ ሶሊዳሪቲ ክትብል ከለኻ ሕጂ ንስኻ ሶማል ከዓ 9 ሚልዮን ዝኾኑ ክልል ሶማል ኣሎ፣ ክልል በኒሸንጎል ኣሎ፣ ክልል ካልኦት ኣለዉ ከዓ ኣህዛብ ኣብ ኢትዮጵያ ዘለዉ ገለ ሚልዮን 2 ሚልዮን ዝኾኑ። ሶሊዳሪቲ ንሕና ቀደም ምስ ወያነ 30 ዓመት ላዕልን ታሕትን ደርጊ ንኸነውድቕ ዝገበርናዮ ድሕራይ ከዓ ተገልቢጦም ክሒዶምና። እንደገና ሕጂ ሓድሽ ማለት ሰብ ትኽስክስ ወይ ከዓ ውሱናት ኣህዛብ ኤርትራ ኮስኪስካ ሕጂ ንሕና ማለት ኣብ ሰላም ክንረክብ ኢላ ኣይሕሰብን እዩ። ስለዚ እዚ ነገር ዝግበር ዘሎ ኣነ ኣርቲክል ፅሒፈ ብዙሓት ኣለዉ ኣይተቐበልዎን፣ ፅሒፎምለይ ከዓ ግደፍ ትፈልጦ የብልካን እዚ ጉዳይ እዚ ይከታተሎ ኣሎ። ንሱ ብድሕሪት ኮይኑ ይከታተሎ፣ ግና መዓዝ ክዛረብ እዩ ኣይፈልጥን። ኣነ ከዓ ብዛዕባ መፍቲ ሎሚ ዘይኮነስ ኣምባሳደር ናይ ወያነ ከሎ ኣብ 2016 ዘረብኡ ክሳብ ሕጂ ቀዲሐዮ እኳ እዩ፣ ከይርስዖ ድሕራይ። ካብኡ ንላዕሊ ንወያነ ዝጣበቕ ዝነበረ ንሱን ረድዋንን እዚኦም ኩሎም ኣምባሳደራት ኮይኖም ሕጂ ሓደ ኣፈኛ ወፃኢ ጉዳይ ኣሎ፣ ካሊእ ከዓ ንሱ እኳ እዩ ሕጂ ኣብቲ ኣብ ደቡብ ኣፍሪቃ ዝጣበቕ ዘሎ በዓል ንሱ ኮይኖም ኣለዉ። እዚኦም ንኤሪትሪያ ፈትዉ ኢልካ ወይ ከዓ ንኤሪትሪያ ፅባሕ ማለት ምሳና ክኾኑ እዮም ንዓና ዕሩኽትና እዮም ኢልካ ትሓስብ እንተኾንካ እዚ ማለት ኣብ ካልእ ዓለም ትነብር ኣለኻ ማለት እዩ። እዚኦም ካድራት ናይ ወያነ እዮም። They are still in the power፣ ኣብቲ ሓይሊ ኣለዉ ክሳብ ሕጂ። እዚኦም ከዓ ከምኦም ንዕኦም ዝመስሉ ሰብ ይእክቡ ደኣ እምበር ንዓኻ ይእክቡኻን እዮም። እኳ ሕጂ ኣነ ዝብሎ ዘለኹ ከመይ ገይሩ ሓላፊ ናይ ወኪል ናይ ኣልጀዚራ ኢድን ጓንትን ኮይኑ ምስ ወያነን ሰበይቱን ኩሉ ማለት ናቱ ልኡኽ ናቶም ነይሩ። ጀቡቲ ምሕዝነት ምስ ኢትዮጵያ እዚ ኩሉ ዝሓየለ እዚ እኳ ናይ ኣልጀዚራ እዩ። ገንዘብ ኣፍሲሶም ፋንድሬዝን ገይሮምሎም እዚኣ ትካል ከፊቶም ናይ ፋና ትበሃል ብቋንቋ ዓረብ፣ ካልእ ከዓ ኣለዎም ካልእ ቋንቋታት ዝከይዱ ዘሎ ኣብቲ ናይ ክልል ኣምሓራ ኣትዮም ኣብ ኩሉ ኣትዮም ብገንዘብ ሕጂ እቲ ዜና ንሶም ሒዞም ኣለዉ። ብዛዕባኡ ክትዛረብ ክልኩል እዩ። ኣይትቕረብዎም፣ ንፈልጦ ኢና፣ ንርእዮ ኣሎና፣ ደሓን እዩ፣ ገለ መለ ይብለካ ማለት እዩ። ንዓኻ ሕጂ እዚ ሸፍኖ። መሓመድ ጣሃ ተወከል ንዓይ ዘመደይ እዩ። ዓባይና ካብ ስድራ ናቶም መፂኣ። ካባይ ንተወከል ዝቐርቦ ሰብ የለን። ግና እቲ ተግባራት ናቱ ተንኮለኛ ስለ ዝኾነ፣ ሃገሩ ጠሊሙ ስለ ዝኾነ፣ ለይትን መዓልትን ኣነ ብዛዕባኡ ዝፀሓፍኮ ማለት ኣይስሕቦን እየ፣ ኣይጠዓሰሉን እየ። ጉዳይ ሕጂ ናይ ሓወይ ሓውኻ፣ ዘመደይ ዘመድካ ኣይኮነን ዘዛርበኒ ዘሎ። ሎሚ ዘይኮነስ ንመፃኢ ክንሓስብ ኣለና። ክንደይ ኣለዉ ንዓና ዝጠለሙና። እንደገና ማለት ሕጂ ክንደግሞ እንተኮይንና ማለት ሓደ ክልተ ሰለስተ ኣርባዕተ ኤርትራውያን ንክረኣዩ ጠርኒፍናዮም፣ እዚኦም ተቃወምቲ ምሳና ኣለዉ፣ ንሕና ነስርሖም ኣለና ገለ ዝብል እዚ ስቕ ኢልካ ማለት ምትዕሽሻው እኮ እዩ። እዚኦም ንወያነ ዝቃወሙ ዝነበሩን ዘለውን መሰሎም እዩ። ምስ መን ከዓ ምሕዝነት ይገብሩ? ምስ ኢትዮጵያ ክራኸቡ፣ ሃገሮም ስለ ዝኾነ፣ ሕልሚ ናቶም ከዓ ኣብቲ ናይ ብልፅግና ኣትዮም ስለ ዘለዉ፣ ኣብኡ ብሓባር ምስቲ ናይ ሴንትራል መንግስቲ ሕጂ ዘሎ ምስኡ ኣብ መርሕነት ንክኣትዉ፣ እዚ ሕልሚ ንዕኦም ይምልክቶም። ኣነ ከዓ ዮሃና ይብሎም። ግና ሕጂ ምስቲኦም ተቃወምቲ ኢና ዝብሉ ክሰርሑ እንተኮይኖም፣ ካብ ብሕጂ ማለት ኣነ እዚኦም ኣዕሩኽተይ ኢለ ኣይቆፅሮምን እየ። ኢትዮጵያውያን እዮም፣ ኣብ ሃገሮም ከም ድላዮም ክሰርሑ ይኽእሉ እዮም። ግና ሕጂ እዚኦም ዝርእዮ ዘለኹ ለይትን መዓልትን ምስቲኦም ንሃገር ዘጥቅዑ፣ ለይትን መዓልትን ንሃገር ማለት ኣንፃር ሃገር ብሕቡእ ዘይኮነስ ዝዛረቡ፣ ምስኦም ማለት ኣብኡ ተዓዲሙ ዓርኪ ኤርትርያ ክበሃል ኣይኽእል እዩ። ኣነ ሕጂ ካብ ዶክተር ጀላል ዶ ካብዚኦም ኩሎም ዝዛረቦም ዘለኹ ኣነ ምስኦም ፅልኢ የብለይን። ግና ዝብላ ዘለኹ ንሕና ሕጂ እዚኦም ሓደ ክልተ ኣብ መንጎና ኮይኖም ጥራይ ናቶም ሓሳብ ከተግብሩ ለይትን መዓልትን ዝፅዕሩ ዘለዉ እዚኦም ማለት ስቕ ኢልካ ነዚ ህዝቢ ኤርትርያ ሓድነት ናይ ህዝብኻ ከይሓለኻ ካልእ ሓድነት ናይ ትግራይ፣ ሓድነት ናይ ኢትዮጵያ ክትሕሉ ኣይትኽእልን። እዚ ኣብ ሃገርና ዘሎ ሎሚ ንዕኡ ክንሕሉ ኣሎና። ሓድነት ክብል ከለኹ ኣብ ኩሉ ሰብ ሕጂ ማለት ይደግሞ ኣለኹ ደኣ እምበር ምስክርነት ካብ ሰብ ማለት ፅቡቕ ኣሎና፣ ሓድነት ኤርትራ ፅቡቕ ኣላ ዝብል ካብ ደገ ኣይንፅበን ኢና። ባዕልኻ ዓዲ ትኸይድ ከለኻ ረኣዮ ኢኻ። እዚ ዕንደራ ኣብ ኣውሮፓ ኣብ ኣሜሪካ ዝገብሮ ዘሎ ሓደ ክልተ ንዕኡ ረሲዕኻ ኣብ ዓዲ ረኣዮ። ክልተ ከዓ ወይ ሰለስተ በዓላት ኣብኡ እንተተሳቲፍካ ብዓይንኻ ክትርእዮ ኢኻ። ኣብ ኣስመራ ዘሎ ፌስቲቫል ዓመት ዓመት ዝካየድ ፈንቀል፣ ኣብ ሳዋ ከድካ ናይ መንእሰይ ኣሎ ከዓ ዝግበር ኣብዚ ሰለስተ። እዚ ትሽዓተ ብሄር ዝዛረበሉ ዘሎ ከዓ ለይትን መዓልትን ዝዛረበሉ ዘለኹ ኣብኡ ኢኻ ትርእዮ። ኣብ ኣስመራ ትሽዓተ ቁሸት እዮም ዝገብሩ። ውድድር ክኸውን ከሎ ኩላ እቲኣ ብሄራት ኣብ ውድድር ሓደ ካብኦም ይዕወት። ጋሽ በርካ ትዕወት፣ ሓንሳብ ዞባ ማእኸል ትዕወት፣ ሓንሳብ ከዓ ናይ ቀይሕ ባሕሪ ትዕወት፣ ኣብኡታት ኣብ ውድድር ይኣትዉ። ግና ኩሉ እቲ ባህሊ ኣብ ኤርትርያ ዘሎ፣ ቋንቋታት ኣብ ኤርትርያ ኣብኡ ኢኻ ትርእዮ። ኣብ ፈንቀል ከምኡ ልክዕ፣ ኣብ ሳዋ ከምኡ ልክዕ ማለት ብቻ ኩሉ ሰብ ገለ ኣሎ ዝርዳእካ ገለ። ኣነ ክልተ ኣጋጣሚታት ኣብኡ ናይ ፌስቲቫላት ከይደ ነይረ ኣብ ሳዋ። እቲ ኩሉ ቋንቋታት ዋላ ንስኻ ከይሓተትካ ከለኻ ክዛረቡ ከለዉ ትሰምዖም ኢኻ። ብሄራት ኣብኡ ትረኽብ። ሕጂ ኣብዚ ስለ ዝፈሸሉ ደፊሮም ሕጂ ብዛዕባ ሓድነት ኤርትርያ ንዓና ከምህሩና፣ ንዓና ንሕና ፅቡቕ ኣሎና፣ ሓደ ኣሎና፣ ህዝቢ ገለ ዝብሉ፣ እዚ ምትዕሽሻው እኮ። እዚ እኳ ንዓይ ለይትን መዓልትን ድቃስ ዝኸልኣኒ፣ ብዛዕባኡ ከዓ ለይትን መዓልትን ዝዛረብ ዘለኹ። እቲ ኣብ ዓዲ ዘሎ ኣብ ዜና ይኹን ኣብ ናይ ባህሊ ይኹን ኣብ ኩሉ ኣብኡ ከምኡ ክንገብር ስለ ዘይከኣልና ኣብዚ ሕጂ ንስኻ ተዋስኦ ትገብር ፅቡቕ ኣሎና፣ we are one nation, we are nine ethnic ገለ መለ ክትብል ብዘረባ ትኽእል ኢኻ። ብተግባር ግና ኣይከኣልካን፣ ፈሺልካ ኢኻ። ስለዚ ኣነ ንምንታይ ማለት ህግደፍ ወይ ከዓ ናይ መንግስቲ ኤርትራ ፈቲኻ ገለ መለ ዝብል ዘሎ ሰብ እቲ ኣብኡ ዘሎ ንዕኡ ክንተባባዕ ኣለና። እዚ ክቕፅል ኣለዎ ባህላ እየ። ድምፂ ሓፋሽ ካብ ንግሆ ተሲእካ ክሳብ ኣስመራ ክትኸይድ ከለካ፣ ኣብ ዓድኻ ክትኸይድ ከለካ ካብ ሰዓት 6 ክሳብ ፍርቂ ለይቲ ብትሽዓተ ቋንቋ ዜና ትሰምዕ። ቴሌቪዥን ክትኸፍት ከለካ ብኣርባዕተ ቋንቋ። መን እዩ ሕጂ እዚኦም ዝኽልክሎም ዘሎ ከምኡ ክገብሩ? ዓቕሚ የብልካን ድሓን። ሕጂ እዚኣ ዋጭዋጭ ትገብር ዘላ ንሕና ፈተና፣ ንእሽተ ፈተና ገይርና። እዚ ቋንቋታት ናትና ኣዳፕት ዘይንገብሮ፣ ሳሆ፣ ዓፈር፣ ትግሬ፣ ብሌን፣ ኩናማ፣ ኩሉ እዚ ንዕኡ ምስ ኣቕረብና እኳ እዩ እዚ ትጥፋእ ይብሉ ኣለዉ። ንምንታይ ከምኡ ክገብሩ ስለ ዘይደለዩ። ካባና ንላዕሊ ዓቕሚ ኣለዎም፣ ካባና ንላዕሊ ባጀት ኣለዎም፣ ካባና ንላዕሊ ማለት ምሁራት እዮም። ግና ንስኻ እዚ ክትገብሮ ኣይትደልን ኢኻ። ስለዚ እዚኣ ንምንታይ ከምኡ ገይሩ? እዚ ኩሉ 40 ዓመት ንሕና ሲ ከምዚ ፅቡቕ ኣሎና። ሕንፍሽፍሽ ከእትወልና ደልዩ ዝወድስ። እዚኣ ሆርናሲ ማለት ሕጂ ሕቶታት ቀደም ዝለዓል ዘይነበረ ይለዓል ኣሎ እዩ። ኣነ ንዓይ ሓንቲ ኤሪትሪያ ኩሉ ሻብ ዝዛረብ ከለኹ እቲኣ ካርታ ኣብዚ ቅድሚ ቴሌቪዥን ናተይ ካርታ ናይ ኤሪትሪያ ተጠቂዓ ኣላ። ካልኣይቲ ከዓ ኣላ ዶብና ብደምና ትብል። እዘን ክልተ ካርታ ርኢኻ ክትዛረብ ከለኻ ማለት ሕጂ ንስኻ ቅድምኻ ዘሎ ህዝቢ ኤሪትሪያ እኳ እዩ። ብሄር ኣይኮነ፣ ዞባ ኣይኮነ፣ ኣውራጃ ኣይኮነ፣ ኩሉ እቲ ህዝቢ ኤሪትሪያ ቅድምኻ ትርእዮ ኣሎ። ኣብቲ ካርታ ትርእዮ፣ ኣብቲ ከዓ ስእልታት ናይዚኦም ትሽዓተ ብሄራት ትርእዮ። በዚ ኣሚኑ ክሰርሕ እንተኮይኑ ሓደ ሰብ እዚኣ ኤሪትሪያ ኩልና ንፈልጣ፣ ምእንቲኣ ከዓ 100,000 ተሰዊኦም፣ ምእንቲኣ ከዓ ኣምኣት ኣለዉ ሰንኪሎም ዘለዉ ብዓረብያ ዝኸዱ ዘለዉ። ስለዚ ሕጂ ነዚ ገዲፍካ ንስኻ ጥራይ ሓደ ሰለስተ ኣርባዕተ ሓሙሽተ ወላ 20 ይኹኑ ወላ 20 30 ይኹኑ ብድምር ከዓ ናይ ኩሎም ርእዮም ኣለኹ 60 እዮም ኣብ ኣሜሪካ ኣብ ኣውሮፓ ዘለዉ። ንዖም ደስ ክብሎም ነቲ ካልእ ክትጭፍልቕ እንተኾንካ እዚ ኣይሰርሕን እዩ። እመፃ ከዓ ዝቅፅል እንተዝኸውን ቅያደ ልዓማ ክሳብ ሎሚ ምቐፀለት ነይራ። ዋላ ደቃ በዓል ዶክተር ጀላል ኣብ ስልጣን ምበፅሑ ነይሮም። ግና ግፍዕታት ንሶም ዝገበርዎ ስለ ዘይሰርሕ ምስ ህዝቢ ኤርትራ፣ ህዝቢ ኤርትራ ነፂግዎ። እዚ ኩሉ ሕጂ መስዋእቲ ዝተኸፈለ ምእንቲ እቲ ህዝቢ ብሓባር ተደኺና ብሓባር ንደኺ፣ ተሃብቲምና ብሓባር ንህብቲ፣ ተሰዊእና ብሓባር ንስዋእ፣ ድፋዓት ከዓ ብሓባር ንኸይድ። ከምኡ እናበልካ ንስኻ ኣብዚ መፂኻ ብድሕሪት ተሓቢእካ ናይ ኣውራጃ ናትካ ክትሕይል፣ ናይ ኣውራጃ ናትካ ብስራሕ ክትቆፅር ገለ እንተኮይኑ እዚ እኳ ሕጂ ድሕሪ ሕጂ ማለት ሓደ እዚ ክሽፍኖ ኣይኽእልን። ስለዚ ኣነ ኩሉ ሻብ ምስ ኤርትርያ ክብል ከለኹ ዋላ እቲ መደባትና ሕጂ ከዓ ትማሊ ሓሙስ ሎሚ ከዓ ዓርቢ ንግሆ እዚኣ መደብ ዘካይደላ ዘለኹ መዓልቲ ሪኢኹሞ ትኾኑ። ንሕና መደባት ካብ ኣስመራ ካብ ኤርትርያ ዝመፀና ዘሎ ንዑ ንፍኑ ኣሎና። ሕጂ ሳልሳይ ናይ ዋሃሾን ፈኒና፣ ድሕሪኡ ከዓ ናይ ዋይ ኤርትርያ ዝብል ፈኒና። ሕጂ ከዓ ብቀዳም ኩሉ እቲ ታሪክ እዚ እኳ ኣብ ውሽጢ ሃገር ተሰሪሑ፣ ኣብቲ ሚኒስትሪ ዜና ተሰሪሑ መደባት ዝመፀና ዘሎ ንፍኑ። ንምንታይ ቀደም ተራእዩ እንድዩ ኣብ ኢንተርኔት ኣብ ሳተላይት ኣይተራእዩ? ኣብ ኤርትርያ ዘለዉ ከማን ኣይረኣይዎን፣ ይርእይዎ ኣለዉ። እዚ ከዓ እንታይ የርእየካ? ነቲ ሓሶት። ሆርና ቲቪ ብዙሕ ሕቶታት ኣሎ ዘይተመለሰ፣ ምሳና ኣይኮኑን። ገንዘባዊ ወፈያ ኣይትግበሩሎም። ገለ ኣለዉ ከዓ ሕጂ ብሽማት ክጠቕሶም ኣይደልን፣ ብላሻት ስለ ዝኾኑ። ቆፀራ ጌርና ምስ ሰብ ቃለ መሕተት ክነብሮም ካልእ መዓልቲ ምስ ደወልናሎም ኢሎምና ኤምባሲ ኢላትና ኣይትግበሩ ምስኦም ዝበሉ ኣለዉ። እዚኡ ክመፅእ እዩ። ኣነ ሕጂ ሓንቲ ናይ ብሓቂ ትማሊ ከዓ ምስ ሓደ ካብቲኦም ቀረባ ዝፈልጦም ዝዛረብ ነይረ። ህዝቢ ኣብ ዲያስፖራ ዘሎ ከምቲ ሓደ ክልተ ዝመስሎም ደንቆሮ ህዝቢ ኣይኮነን፣ ለባም ህዝቢ። መን ይሕግዝ ባዕሉ እዩ ዝውስኖ። ኣይትሓግዝ ስለ ዝበልካ ጠጠው ዝብል፣ እዚ እኳ ሕጂ ዝገርመኒ ዘሎ 99 ካብ ሚእትን እዚኣ ሆርን ኦፍ ኣፍሪካ ሳላቲ ገንዘባዊ ውፈያ ኤርትራውያን ዝገበሮ ንጅባና ዘይኮነስ ንሳተላይት። ንሕና ከዓ መብፅዓ ስለ ዝኣተና ኣቲና ኣሎ ናብ ሳተላይት። ሕጂ ከዓ እቲ ገንዘባዊ ውፈያ ይቕፅል ኣሎ ክሳብ ወርሒ 12። እቲ ሕሳብ ናትና ዓፂና ኣሎና ምስ ናይል ሳይት ከፊልና ኢና ኢን ኣድቫንስ፣ ኣቐዲምካ ዝኽፈል ስለ ዝኾነ ክሳብ ወርሒ 12 ኣሎ። እዞም ሕጂ ክዕንድሩ ተዓዊትና ክብሉ ፅበዩ ዘለዉ ጠጠው ኣይትብልን እያ። ወላ ኣብ ሳተላይት ጠጠው እንተኢላ እዚ መደባትና ክቕፅል እዩ። ሰብ ዝቆፀርናዮ የለን ማለት ብገንዘብ ብተወፋይነት ንሃገረይ ኢሉ ዝሰርሕ ሰብ ክቕፅል እዩ። ስለዚ ንሕና ናይ ቢዝነስ ማዕከን ኣይኮናን። እዚ ሎሚ ዘቕርቦ ዘለኹ ከዓ ን2023 ዝመፅእ ዘሎ ንሕና ሕጂ ኢን ኣድቫንስ ኣቐዲምካ ምሕሳብ ኣሎ፣ ፕሮግራማት ንሰርዕ ኣሎና። እቲኦም ገንዘባዊ ውፈያ ዝገብሩ ዝነበሩ ጠጠው ኣብልዎ፣ ኣይትኽፈሉ ገለ ዝበሎም ሓደ ክልተ ኣሎ። እዚኦም ከዓ ገንዘቦም ኣይድልየናን እዩ። ሓደ ሰብ ከምዚ በዚ ናይ ዘረባታት ተከቲሉ ዝሰርሕ እንተኮይኑ ገንዘቡ ይትረፈና። መትከላዊ እንተኮይኑ ግና ሰብ ጠጠው ኣይብሉን። እዚኦም ከዓ መትከል ዘለዎም ሰብ ኤርትራ ስፍሕ ኣቢሎም ዝርእይዋ ሰብ ክሳብ ሕጂ ይኸፍሉ ኣለዉ። ካሊእ ካብ ሱዳን፣ ካብ ዓረብ፣ ካብ ካልኦት፣ ካብ ኣሜሪካ ገንዘብ ኣይንልምንን። ህዝቢ እቲኦም ኤርትራውያን ዝኸፍሉ ዘሎ ጠጠው እንተብልዎ ጠጠው ነብላ። ንምንታይ እንተኢሎም ከዓ እቲኣ መልሲ ቀረባ እያ። እቲ ገንዘባዊ ውፈያ ጠጠው ስለ ዝበለ እዚ ሳተላይት ዓቕሚ የብልናን ካብ ጅባና ክንከፍሎ፣ ንሕና ተወፊና ኢና ከም ሰብና። ኩሎም እዚኦም ኣብ ሆርን ኦፍ ኣፍሪካ ዝነጥፉ ዘለዉ ብተወፋይነት እናሰርሑ ካብ ጅብኦም ከዓ ገንዘብ ኣውፅኡ። ዘይግድሽ ሕጂ ሽማቶም ኩሎም ጎስጋስ ከዓ ዝገብሩ ዝነበሩ ንሶም እዮም። ኩላይ እቲ ፕሮፌሰር መሓመድ ሓሰን ናይ ክብሪ ፕሬሲደንት ናትና ተወፍዩ፣ ኣዕሩኽቱ ከዓ ምስኡ ዘለዉ ተወፍዮም፣ ብፃይ ኤልያስ ኣማረ ተወፍዩ፣ ብፃይ በደው፣ ኩሎም እዚኦም ዘይኸፈለ የለን ክሰርሑ ዘለዉ። ኣሚኖም ከዓ ይሰርሑ ስለ ዘለዉ። ኖ ኖ ደኺምና ኢና፣ እዚ ከዓ ፀገማት ይፈጥረልና ኣሎ ገለመለ እንተኢሎም ካልኦት ክመፁ እዮም። ሓደ ብናይ ኣውራጃ ሓሳብ ኣብ ሓንጎሉ እንተሎ ምሳኻ ክስራሕ ይኽእል እዩ። እዚ ክፉት ባይታ እዩ። ንኩሉ ቋንቋ ኣደ ዝሰርሕ ባይታ እዩ። ካብኡ ስክፍታ ዘለዎ ሰብ ናቱ ጉዳዩ ናትና ኣይምልክተናን። ስለዚ ሎሚ ወዲአ ኣለኹ። ዝመፅእ ዘሎ ቁሩብ ማለት መደባት ኣሎ። ሕጂ ብዛዕባ ክዛረብ ኣይደልን እየ፣ ግና ሓደ ብሓደ ክንቕርቦ ኢና። እቲኦም ተሰኪፎም ብዛዕባ ፕሮፌሰር በረኸት ገለ ዝበሉ፣ ብዛዕባ ኣጋዝያን ክንዛረብ ከሎና ተሰኪፎም ከምዚ ዓይነት ካልእ ትርጉም ዘህቦ፣ ኣነ ሕጂ ሎሚ ዘቕረብክዎ መደብ ናይ ፕሮፌሰር ጀላለዲን መሓመድ ሳልሕ ዝበሃል ገሊፀዮ ከዓ ኣብቲ መደብ። እዚ መሳርሕቱን ኣብዚኦም ናይ ራቢጠት ዑለማ ኣልሙስሊሚን ዝበሃሉ ዘለዉ ስኮላርስ ናይ ሙስሊም ኤሪትሪያን እዚኦም ኣነ ከምዚ ገሊፀዮ። ካሊእ ገፅ ናይቲኣ ሓንቲ ባጤራ ናይ ኣጋዝያን እዮም ኢለ ገሊፀዮ ኣለኹ። ስለዚ ማለት ሓደ ክልተ ኣለዉ ካብዚ ዘቕርቦ ዘለዉ መደባት ዝስከፉ፣ ብዙሕ ከዓ ኮሜንት ይገብሩ ዘለዉ፣ ኣተቂላ ገለ ዝብል ካብ እግዚኣብሄር ፍራሕ ዝብሉ ዘለዉ። ኣነ ማለት እግዚኣብሄር እቲ ሓቂ ይሸፍን ኣይብለካን እዩ። ኣነ ዝገልፆ ዘሎ እቲ ዝፈልጦ ሓቂ እዩ። እቲ ሰብ ዘይፈልጦ ከዓ ክፈልጦ ኣለዎ ኢለ ተዛሪበ። እዚ ከዓ ማለት እግዚኣብሄር ሕጂ ከምኡ ስለ ዝገበርካ ከም ኣተሓሳስባ ናቶም ንኣጋዝያን ክትጥቅዕ ከለካ ፅቡቅ እዩ። እግዚኣብሄር ማለት ፈትወካ እዩ። ዶክተር ጀላል ክትጥቅዕ ከለኻ ሕጂ ክብሉ እዮም እግዚኣብሔር ፍራሕ። ኣነ ከዓ እንታይ ይብል ኣለኹ? እንኳዕ ማለት ሕጂ ፈሊጦም እግዚኣብሔር። እቲ ወያነ ክኸዱ ከለዉ እቲኦም ኣዴታትና ማለት ቅተላ ከለዋ ብሓባር ከዓ እቲ ግፍዕታት ኣብኡ ዝፍፀም ዝነበረ እናረኣዩ ሽዑ እግዚኣብሔር ኣይነበረን እዩ። ሕጂ ዘኪሮሞ እቲ ናቶም ፀይፊ እቲ ናቶም ማለት ጥርፍና ክወፅእ ከሎ ሕጂ ተዘኪሮሞ እግዚኣብሔር ፍራሕ ጠጠው በል ማለት ከፈራርሑኻ። እግዚኣብሔር ከዓ ከምኡ ከድካ ምስ ፀላኢ ኢድን ጓንትን ከድካ ንህዝብካ ቅትል ኣይበለካ። ሽዑ ክትዝክሮ ነይርካ እቲ እግዚኣብሔር ሕጂ ዘይኮነስ። ስለዚ ሕጂ ወዲአ ኣለኹ። ክሳብ ዝመፅእ ዘሎ መደብ ንራኸብ። ደሓን ቅኑ። ቻው።